ሲነማ ሰመረ። ከመይ ይስማዕ ኣሎ ዶ ክቡራት ተኸታተልቲ? ናይ ሎሚ ወግዒ ስፖርትና ድማ፣ እስከ ሓደ ክልተ እስከ ቸክ ግበሩ እስከኒ። ከመይ ኣሎ መስመር? ይስማዕ ኣሎ ድዩ? እስከ ዋን ቱ ትሪ ኢልኩም ጸሓፉለይ እስከ። ቸክ ክገብሩ እየ መስመር። ከመይ ቀኒኹም ከ? ሰላም ዶ? ከመይ ነይሩ ቀዳም ሰንበትን ጸወታታት? ንዕኡ ዝምልከት፣ ሓውና ብእምነት ይህን ይህን ክንበሃል ኢና። ዝነበረ ናይ ቀዳመ ሰንበት ጸወታታት። እስከ ሓደ ክልተ ኢልኩም ጸሓፉለይ እስከ። ከመይ ኣሎ፣ ከመይ ኣሎ ስጋብ በዚ ቸክ ስጋብ ዝርእዮ። እስከ ሓደ ሓደ እስከ በሉ፣ ሓደ ሓደ እተው ሸር በሉ ኸዓ፣ ሸር፣ ሸር፣ ሸር። ጽቡቕ ኣሎ መስለኒ በዚ። እስከ ድምፂ በዚ ጽቡቕ ኣሎ። ሓራይ ንኺድ ናብ መደብና። ሸር በሎ ኸዓ፣ ሸር፣ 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 ሸር። ሸር በሎ ታዋዲ፣ ሸር በሎ፣ ሸር። ረሪእኻ ምውፃእ ኣይኮነን። ሸር በሎ ታዋዲ። ኣይትሕረቑን ኢኹም፣ ግደፉ። ንኺድ ናብ ናይ ሎማዓንቲ መደብና፣ ወግዒ ስፖርት ድማኒ፣ እንኳዕ ብደሓን መጻኻ ብእምነት ሓወይ ከኣ እሞ መጀመርያ። ሻማ፣ ከመይ? ሰላም ድዩ? ሰላም እዩ፣ ጽቡቕ። ሶሪ፣ ዘረባ ኣብዚሐ ዶ? ኦኬ፣ ናይ ሎም ወግዒ ስፖርትና፣ ኣብዚ ቀዳም ሰንበትን ዝነበረ ጸወታታት እዩ። ክቡራት ተኸታተልቲ ከኣ እንኳዕ ብደሓን መጻኹም። ሞራል ሃቡና፣ ሓግዙና። ንሕና ክንዓቢ እንተኾይና ነዚ ኣጋጣሚታት ከፊተልኩም ዘለኹ ከኣኒ ንጥቀመሉ ኣለና። ይህን ምሂን ከምዚ ጀመርቲ ኢና፣ ፕሮፌሽናል ኣይኮናን፣ ግን ሰብ ብደይ ብኣኹም ከኣ ስለ ዘይከውን ኣነ እዚኣ ጥራይ ክብለኩም ድኽእል። ኖ፣ ንሕናስ ኣይንደልን ኢና፣ ሸር ኣይንብል ኢና፣ ኣይንሕግዘኩም ኢና ተልኩምና ከኣ፣ ወረ ኢና ንፈቱ ተልኩምና ከኣ፣ ሓዊ ሓዊ ድኾነ ወረ ከምጸልኩም ይኽእል እየ። ወረ ስቕ ኢልካ ሳክት ኣይኮነስ፣ ብህይወቱ ድኾነ ወረ እዩ ደምጸልኩም። ወረ ተደሊኹም፣ ወረ ምጸልኩም፣ ኣጆኹም፣ ንቕይራ ናይ ወረ። ናይ ስፖርት ተልኩም ደኣ ከምዛ ዘላታ፣ ይህን ምሂን እንዳተባሃልና ንኸይድ። ሓግዙና፣ ሸር በሉ፣ ላይክ በሉ፣ ኮመንት ጸሓፉ። ረሪእኹም ኣይትህደሙ። ኣይትሕረቑኒ። ወረ ተደሊኹም ከኣ ኣነ ድበለ ኦሪጂናል እየ ደምጸልኩም። ናይ ቻይና ደይኮነስ ሓድሽ። ኦኬ፣ ሸር በሉ በሉ። ኣብ መንጎ ፋኒ ክፍንወልኩም ስለ ደለኹ እየ። ሰብ ስጋብ ዝኣቱ። ናይ ሎሚ ወግዒ ስፖርትና ድማ ብልጽቲ ቸልሲ ምስ ድኽምቲ ኣርሰናል ብማዕረ ውጽኢት ተፈላለያ። ኣብዚ ዝነበረ ጸወታታት ቀዳም ሰንበትን ኣርሰናል ደኺማ እያ፣ ከምቲ ዝነበረቶ ኣይነበረትን። ብዛዕባኡ ይህን ምሂን ክንበሃል ኢና። ሓውና ብእምነት መግለጺ ክህበና እዩ። ኦኬ፣ እዚ እቲ ቀንዲ ኣርእስቲ። ካልኣ ከኣኒ፣ ሲቲ ተዓዊታን መራሒትን ተቐቢላ ኣላ። ግን ትእመን ጋንታ የለን ኣብ ፕሪምየር ሊግ፣ ሓቂ ዘረባ። ብሽም ተዓዊታ ኢልካ፣ በቃ ቀዳመይቲ ቴብል ኣላ፣ በቃ ወሲዳታ ተወዲኡ ጸወታ ዝበሃል የለን። ግን እቲ ጸወታታት ፕሪምየር ሊግ ከም ትፈልጥዎ ኢኹም፣ መበል 20 ዘላ ነታ ቀዳመይቲ ትስዕራ ስለ ዝኾነ፣ እንደገና ከኣ ንግሆ እዩ ደሎ፣ ገና እዩ ደሎ ንግሆ። ብሕጁስ ገና፣ ገና፣ ገና ክንደይ ጸወታታት ኣሎ። ናይ ፕሪምየር ሊግ ከኣ ትሪእዎ ኢኹም፣ ኣብ ቦክሲንግ ደይ ይቀያየር፣ ገለ ይቀያየር፣ ብዙሕ ይስበሩ ስለ ዝኾነ፣ እሱን ወዲ እሱን ከኣ ሕጂ ጽቡቅ ገይሩ መብርሂ ክህበና እዩ ሓውና ብእምነት። ሳልሰይቲ ድማኒ እታ መይታ ኣላ እንዳተባህለት፣ በቃ ፍሑግ እንዳበለት፣ ትንፋስ ትልኽ እንዳለት ትኸይድ ነበረት ማንቸስተር። ኣብ ዩናይትድ ደርቢ ማንቸስተር ዩናይትድ ተዓዊታትሉ ድብል ኣርእስቲ ኣሎ። ኣብ መወዳእታ ድማ ቀንዲ ኣዛራብን ኣርእስቲ፣ ዓቢ ኣርእስቲ ዘሎ ኣብ ፈረንሳን ከባቢኣን ናብ ዓዲ እንግሊዝ ከኣ ሕጂ ልሒኹ ዝኣቱ ዘሎ መዛረቢ ኮይኑ ዘሎ ብዛዕባ ርእይቶ ቤንዚማን ሳላሕን ኣብ ኲናት እስራኤልን ፍልስጤምን ዝተዛረብዎን ሳዕቤናቱን ዘምጽአሎም ሰበብን እሱን ካልእን መደባት ኣለና። ሓቢርኩም ክትከታተሉ ምሳና ብኽብሪ ዕድመኩም። እዚ ዘለናዮ ከኣ ኣብ ሲነማ ሰመረ እዩ። ሸር ላይክ በልዎ ፕሊስ። ከምታ ዝበልኩኹም በልዎ። ናብተን ኣቕሪበየን ዘለኹ ሕቶታት ከስግረኩም እየ። ደጊመ ደጋጊመ ከኣ ብሽመይን ብሽም ኩላትኩም ተዓዘብቲ ከኣ ንሓውና ብእምነት እንኳዕ ብደሓን መጻኻ ብእምነት ሓወይ። እንኳዕ ደሓን ጸናሕኩም ሰሚሕ። ሕራይ ንኺድ። ናብተን ሕቶ። ቸልሲ ብልጽቲ ኮይና ኣምስያ ርኢናያ ኢና። ክድህኻ ኢለካ ከኣ ኣብ ናይ ዝሓለፈ መደብና ድሂኻታ እያ ብ45 ደቂቕ። ብልጽቲ ኮይና ኣምስያ ግን ኣይመልእዎን ድሕሪ ካምቢያ። ግን ቸልሲ ብልጽቲ ኮይና ኣምስያ ግን ኣብ ዓወት ዝሰኣነትሉ ማለት እዩ። ኣብ ድርብ ለንደን ናይ መን እያ ባንዴራ ተንበልብል ተባሂልና ነይርና። ኣነ ናይ ቸልሲ እያ ከተንበልብል ኢለካ ነይረ፣ ንስኻ ከኣ ኣርሰናል እያ ከተንበልብል ኢልካኒ። ግን እታ እታ ባንዴራ ግን ሪፈር ሒዝዋ ወፂ መስለኒ ከምዚ ናተይ ርእይቶ ማለት እዩ። ማዕረ ወፂ ማለት እዩ። ከም ፀወታ ከመይ ይግምገም እስከ? ከመይ ትግምግሞ? ኣብ መንጎ ሲቲ ዝሰዓረት ቸልሲ፣ ዝሰዓረት ኣርሰናል ምስ ቸልሲ ዝረኣየቶ ኣርሰናል ክንደይ ፍልልይ ንምንታይ እዩ? ርኢኻ ኢኻ ምስ ቸልሲ ምስ ማንቸስተር ሲቲ ተፃወተቶ ኣርሰናልስ ተኣምር እዩ ነይሩ። ርኢኻ ኢኻ ማራ ቢሎሞ ዓብሊሎሞም ኩሉ ብኩሉ ቢሎሞም። ግን ኣብ ምስ ቸልሲስ ዋይ ኣነ ኸዓ ኢለካ ኣርሰናል ከዓ ኣፕ ኤንድ ዳውን ኢለካ። ኣብታ ዝሓለፈት መደብና ክንዘራረብ ከለና ወግዒ እሂን ምሂን ክንበሃል ከለናስ I don't think so ቸልሲ ክስዕር እያ ከተንበልብላ እያ ኢለካ። ግን ኣብ መጀመርያ ቁሩብ ኣቢሎም ነይሮም፣ ድሓር ግን ሓባ ወፂኦም። ሕጂ ኣብዚ ስለምንታይ ግን እዘን ሕቶ ክደግመልካ ወይ ተቢል ተረዲኣትካ? ኦኬ። ከም ፀወታ ብሉፅ ፀወታ እዩ ነይሩ። ምክንያቱ ተወዳዳርነት ዝረኣናሉ ከምቲ ንዛረብ ከለና ሸቶታት ዝረኣዮ ምዃኑ ክፉት ፀወታ ከም ዝኸውን እውን ኣነ ገምጊመ ነይረ። ግን ኣርሰናል ከምዚ ኢሎም ብቕልጡፍ ተኸፊቶም ክልተ ሸቶታት ኣቐዲሙ ክምዝገቡ ኣይተፀበቑን። ኩሉ ተንታናይ ዋላ እቲ ብሓፈሽኡ እውን ልዕሊ 60% ኣርሰናል ክትስዕር እዩ እቲ ትፅቢት ነይሩ። 20 ገለመለን ፐርሰንት እዩ ቸልሲ ክትስዕር እያ ዝገመተት፣ ዝተረፈ ከዓ ማዕረ ክወፁ እዮም ዝብል እዩ ነይሩ። ሕጂ ብዓብዩ ማለት እዩ እቲ ፀወታ ኩሉ ግዜ ደርቢ ምዃኑ፣ ብፍላይ ኣብ ሰዓት እዚ ከዓ እታ ፖቸቲኖ ዝሃንፃ ዘሎ ጋንታ እውን ኣብ ኩዕሶ ተመርኮሰ ንተዓዛቢ ኣዘናጋዒ ዝኾነ ብመንእሰያት ተፃወትቲ ዝተመልአት ጋንታ ብምዃና ዋላ እኳ ሽዑ እንታይ ኢለካ ነይረ፣ ማእከል ሜዳ ዝቋፃፀሮ መን ምዃኑ ኣብኡ ክኸውን እዩ እቲ ውድድር ኮይኑ ዝስምዓኒ ኢለካ ነይረ። ሶ ልክዕ እሱ ኢና ርኢና ማለት እዩ። ሓፈሻዊ ግን እቲ ኣቀራርባ ናይ ክልቲአን ጋንታታት እንተ ደኣ ርኢናዮ ወይ ኣብኡ ዝነበረ ብሉፅነት ወይ ኣብኡ ዝነበረ ጉድለት እንተ ደኣ ርኢናዮ ኣብ ፖቸቲኖ ዝነበረ ብሉፅነት ዝዓበየ ማለት እዩ። ነቲ ፀወታ ካብ ዝፀለውዎ ነጥብታት ተልናስ ቀዳማይ ፖቸቲኖ እዩ። ፖቸቲኖ እንታይ ዓይነት ኣቀራርባ ሒዙ ኣትዩ? ንሳንቸዝ ኣብ ጎልኪፐር ገይሩ፣ ጉስቶ፣ ሲልቫ፣ ኮልዊል ኤንድ ኮክሬላ ሒዙ ወሪዱ። ኣብዚ ሕጂ ሓደ ነገር፣ ኮክሬላ ብባህሪኡ ናይ ፀጋም ተኸላኸላይ ኣይኮነን፣ ግን ብፀጋም ኣውሪድዎ፣ ሶሪ፣ ብየማን ኣውሪድዎ፣ ብፀጋም፣ ሶሪ፣ ፅባሮ ብፀጋም ኣውሪድዎ። ሕጂ እንታይ ኢለካ ነይረ ትዝክር ተኮይንካ፣ ኣብ ናይ ሲቲ ፀወታ ናይ የማን እግሪ ዝፃወት ተኸላኸላይ ገይሩ ንሳካ ክሕዞ ኢሉ ሲ ከምኡ ዝገበረ ኮይኑ ይስምዓኒ። ደሓር ግን ሳካ ኣብቲ ፀወታ ኣይተሰለፈን። ሕጂ ኣብዚ ከዓ ፖቸቲኖ ሕፅረት ተፃወትቲ ድዩ ብልክዕ ከምኡ ክውስን ገይርዎ፣ ዋላስ እታ ሓሳብ እውን ክድፍኣላ ጀሚሩ ኣሎ? ንዓይ ገለ ፍሉይ ከምኡ ትረኣየኒ ኣላ። እንታይ ማለት እዩ? ሳካ ኩዕሾ ሒዙ በታ ፀጋመይቲ እግሩ ኩዕሾ ሒዙ ፈንጢሱ ክኣቱ ከሎ ደኣሉ ሓደጋ ዝፈጥረሎም እምበር ኩዕሾ ፀግዒ ፀግዒ ሒዙ ክሮስ ገይሩ ኩዕሾ ሓደጋ ይፈጥረሎምን እዩ። ስለዚ ሓደ ፀጋም እግሩ ዝፃወት ተኸላኸላይ እንተ ደኣ ኮይኑ እታ የማነይቲ እግሩ which means ካብታ ፀጋመይቲ ድኽምቲ እንድያ። ስለዚ በታ ድኽምቲ ጎኖም እዩ ዝሓልፎም ነቶም ተኸላኸልቲ ማለት እዩ። ተረዲካኒ? ሕጂ ኮክሬላ ግን ብባህሪኡ የማን ስለ ዝኾነ፣ ብየማነይቲ እግሩ ስለ ዝኾነ እታ ቀንዲ ዝፃወተላ ወይ ድማ እታ ድኽምትስ እታ ፀጋም እያ። ስለዚ ሞር ንሳካ ኩዕሾ ሒዙ ፐነትሬት ከይገብር ብዝግባእ እዩ ሒዝዎ ውዒሉ። ስለዚ ምናልባት ፖቸቲኖ ሓሲቡ ገይርዋ እንተ ደኣ ኮይኑ ፍጥነት እውን ፈጣን ተፃዋታይ እዩ። ብዕላማ ንሳካ ክሕዝ ኢልዎ ከም ዝኣተወ ይርዳእካ እዩ ማለት እዩ። ስለዚ ካብዚ ዝጅምር እቲ ናይ ፖቸቲኖ ማለት እዩ። ንካሴዶን ንፈርናንደዝን ክልተ ኣሰርቲ ገይሩ ንካላገር ሞር ንቅድሚት ደፊኡ ከም ዝፃወት ገይርዎ። እቲ ዝዓበየ ሰብ ዝፅበ ነበረ ኣብ ቁፅሪ 9 ጃክሰን ክስለፍ እዩ ኢሉ ዝፅበ ነይሩ፣ ግን ካብ ትፅቢት ወፃኢ ንስተርሊንግ፣ ሙድሪክ ን ንፓልመር ኣብቲ ናይ ሓሶት ቁፅሪ 9 ቦታ ኣሰሊፍዎ። ሕጂ እዚ ንፓልመር ኣብቲ ቦታ ምስላፉ ሓደ ካብቲ ንተፃወቲ ኣርሰናል እቲ ናቶም ፓተርን ወይ እቲ ቴምፖ ነጥፍኣሎም ምክንያት ኮይኑ እዩ ዝስምዓኒ። ምክንያቱ ኣበይ ይፃወት ነይሩ ፓልመር ትማሊ እንተኢልካ ኣብዚ ክትብሎ ኣይትኽእልን ኢኻ። ኣብ ነፍሲ ወከፍ ቦታ ነይሩ። ግን ንፓልመር ኣብቲ ቦታ ምቕማጡ ዘይትግመት ጋንታ ሒዙ ኣትዩ። ጌታ እዮም ዝብሉ ንፓልመር ምናልባት ኣብ ፀወታ እውን ከርክብ ኣይተገመተን ነይሩ። ስለዚ ንክልተ ፀግዒ እቶም ፐነትሬት ክገብሩ ዝኽእሉ ንኣብነት ሙድሪክን ስተርሊን እንተ ደኣ ተሰሊፉ ኣብ ማእከል ጃክሰን እዩ። ጃክሰን ሕጂ ሶሪ ኩዕሾ ምስ ሓዘ ዝገብሮ ፐነትሬት ዝገብሮ ወይ ዝንቀሳቐሶ ፍሉጥ እዩ። ኣብታ ማእከል እዩ ዝፀንሕ። ኩዕሾ ሒዙ ድማ ንማእከል ክኣቱ ይፍትን ወይ ድማ ኩዕሾ ተቐቢሉ ነቶም ክልተ የማንን ፀጋም ዘለዉ ተፃወትቲ ከፃውቶም ይፍትን። ፓልመር ግን ኩዕሾ ተቐቢሉ ሒዝዋ ንፀጋም ይወፅእ፣ ሒዝዋ ንየማን ይወፅእ፣ ናብ ማእከል ይምለስ። ሶ ፈፂሙ ካብ ቁፅፅር ተፃወትቲ ኣርሰናል ወፃኢ ኮይኑ ዝወዓለ ሓደ ፓልመር ማለት እዩ። እዚ ከዓ ብዕላማ ፖቸቲኖ ከም ዝገበሮ ርዳእካ። ስለዚ ፓልመር እንድሕር ደኣ ንማእከል ይምለስ ኣሎ ኮይኑ ስተርሊን እውን ከምኡ ብዙሕ ግዜ ሮቴሽን ይገብሩ ነይሮም ምስ ጋላገርን ምስ ፓልመርን ማለት እዩ። ስለዚ እቲ ማእከል ሙድሪክ ብባህሪኡ ፅግዕ ኢሉ ፀግዒ ሒዙ ዝፅበ ተፃዋታይ፣ እቶም ካልኦት ሓሙሽተ ሙድሪክ እውን ወሲኽካ ግን ማእከል ሜዳ ብብዝሒ ተፃወትቲ ናይ ቸልሲ ምስ ተመልአ ናይ ኣርሰናል ተፃወትቲ ብዙሕ እቲ ፖዚሽን ኮስቶም ሒዞሞ ነይሮም፣ ግን ሞርተን ኩዕሾ ኣበየን ኣብቲ ድሕሪት እየን ድመላለሳ ነይረን ማለት እዩ። ኣብቲ ቼንኮ፣ ጋብርኤል፣ ሳሊባ፣ ጎልኪፐር፣ ቤን ዋይት፣ ጆርጊኒዮ እንዳበላ እተን ኩዕሾ ኮለል ክብላ፣ ምክንያቱ ቦታ መሕለፊ ይሽገሩ ነይሮም ማለት እዩ። እዚ ሕጂ እቲ ኣርሰናል ኣብ ሲቲ ዝገበርዎ ጌና ሓደጋ ከይፈጠሩ ከለዉ ምቁፅፃር ዝበሃል ፖቸቲኖ ነቲ ሜላ እቲ ሒዝዎ ከም ዝኣተወ ኮይኑ ይስምዓኒ። ብፍላይ ከዓ ነቶም ክልተ ፀግዒ ንሳካን ማርቲኔልን ሓደጋ ከይፈጥሩ ብዝግባእ ምስ ተቋፃፀሮም ኣብቲ ቀዳማይ 45 ደቂቕ ኣርሰናል ኣይ ቲንክ ሰለስተ ዝኾና እያ ኣብ ፔናልቲ ናይ ቸልሲ ክትረግፅ ክኢላ ማለት እዩ። ስለዚ ናይ ፖቸቲኖ ኣቀራርባ ሓደ ካብቲ ነቲ ፀወታ ዝፀለዎ ወይ ድማ ብልፅቲ ቸልሲ ክንርኢ ዝገበረና ምክንያት ኮይኑ ይስምዓኒ። ብወገን ኣርቴታ ከዓ ድፈፀሞ ጌጋታት ክንብሎ ወይ ድማ ፈትዩ ከይፈተወ ግን ድገበሮ ተሰላልፋ ድገበሮ ነገር እሞ ፅልዋ ዝፈጠረ ኣብቲ ፀወታ እንታይ ኮይኑ ይስምዓኒ? እቲ ኣሰላልፋ እቲ ልሙድ ኣሰላልፋ እዩ ነይሩ። ንመጀመርታ ግዜ እቶም ሰለስተ ኣጥቃዕቲ ናይ ኣርሰናል ማርቲኔሊ፣ ጀሱስ ኤንድ ሳካ ብሓደ ወሪዶም እዮም። ምናልባት ናይ ጆርጊኒዮ ምውራድ ከምቲ ኣብ ሲቲ ሳፕራይዝ ገይርና ሕጂ እውን ኣብዚ ውሪድዎ። ሕጂ ኣርቴታ ሓደ ካራክተር ኣለዎ። ዋላ ክዳኑ እንድሕር ደኣ ተዓዊቱ ኣይቅይሮን እዩ። ልክዕ ከማ ትመስል እሳ እቲ ክዳን ወይ ድማ ከማ ትመስል ክዳን ልክዕ ገይሩ እዩ ዝመፅእ። ከምኡ እዩ ዝብል። ሓደ ነገር ምስ ኣጋጠሞ ይቕይር ክዳን። ተረዲእካ? ሕጂ ብቲ ኣሰላልፋ እውን ኣብ ሲቲ የዐዊታቶ እታ ኣሰላልፋ ናይ ጆርጊኖ ኣብቲ ቦታ ምስላፍ። ስለዚ ሒዝዋ ከዓ መፂኡ ማለት እዩ። ግን ኣብቲ ብንኣሽቱ ተፃወትቲ ዝተመልአ ማእከል ምክፍፋል ግን ጆርጊኖ ክንድቶም ንኣሽቱ ተፃወትቲ ክዋፃእ ኣይከኣለን ማለት እዩ። ሓደ እዚ ካብቲ ተበለፀሉ እዩ። ካልእ ግን ኣብቲ ፀወታ ዘይነበረ ተፃዋታይ ሳካ እዩ። ሳካ ሙሉእ ፊትነስ ሒዙ ናብ ፀወታ ከምዘይኣተወ ኩሉ ምንቅስቃሳቱ ሕብር ነይሩ ማለት እዩ። ጥራይ ናይ ኮክሬላ ዓቕሚ ጥራይ ዘይኮነስ ሳካ እውን ንፈልጦ ሳካ ኮይኑ ኣብ ሜዳ ክርከብ ኣይተኸኣለን። ምናልባት እቲ ርሕቕ ኢልዎ ዝፀንሐ ካብ ፀወታ ክኸውን ይኽእል እዩ። ካልእ ጀሱስ ኣብ ናይ ብራዚል ፀወታ ፀኒሑ ክንዲ ምንታይ ጉዕዞ ተጓዒዞም መፂኦም። ስለዚ ምስ ድኻሞም ከም ዝነበሩ ኣብቲ ሜዳ ይረኣየካ እዩ። ካብ ዋላ ንባዕሉ ኤንዞ ፈርናንደዝ እኮ ኣብ ፀወታ ሕማቕ እኳ እንተዘይነበረ ግን ንፈልጦ ነይሩ ክትብል ኣይትኽእልን። እንታይ ሕጂ ብፍላይ እዞም ኣብ ላቲን ዝፃወት ተፃወትቲ እቲ ንባዕሉ ምስተን ሃገራት ዝፃወትዎም እውን እቲ ኮንዲሽን ንባዕሉ እዩ ብጣዕሚ ዝፈላለዮም ማለት እዩ። ስለዚ ብዙሕ ነገር እዩ ዝልወጦም ተጓዒዞም ምስ መፁ። እዚ ናይ ጀሱስ ምስላፍ እውን ካብ ንጀሱስ ዘሰልፍ ንኬታ ቀዲሙ ኣሰሊፉ ነይሩ እንተዝኸውን ድሕሪ ዕረፍቲ ኣብቲ ተወሰና ደቂቕ ምናልባት እንተዘእትዎ ንጀሱስ ዝሓሸ ውፅኢት ዝመምፀ ኮይኑ ይስምዓኒ። ስለዚ እዚታት እቲ ድኻም ናይቶም ተፃወትቲ ዝነበረ ኮይኑ ይስምዓኒ ማለት እዩ። ካልእ እቲ ዝዓበየ ማለት እዩ፣ ዝዓበየ ናይ ማለት ካብቶም ፀለውቲ ዝነበሩ ነጥብታት እንተ ደኣ ኢልካ ምናልባት እታ ፔናልቲ ንናይ ንሳሊባ ብኢዱ ዝተንከፋ ኢዱ ምዝርግሑ ዋላ ሓንቲ ዝከሓድ ኣይኮነን። ተጠራጥር እውን ኣይነበረትን። ግን ስለምንታይ እዩ እቲ ሪፈሪ ሲ ሓሊፍዋ ነይሩ እንተ ኢልና፣ ሳሊባ እቲ ተፈጥሯዊ ሲ ክትነጥር ከለኻስ ኢድካ ኣብ ታሕቲ ጌርካ ክትዘልል ኣይትኽእልን ኢኻ። ባህሪ ማለት እዩ። ክትዘልል እንተኾይንካ እቲ ኢድካ ንላዕሊ ሓፍ ክብል እዩ። ንኣብነት እንድሕር ዳ ቴስታ ክሃርሙ ኮይኖም ሲ ኢዶም ከምዚ ገይሮም ዝዘሉ እንታይ እዩ እሱ እቲ ላዕሊ ክትሓፍ ንክትብል እቲ ኢድና ስለ ንጥቀም ማለት እዩ። ሕጂ ተፈጥሯዊ እዩ ነይሩ እቲ ምንቅስቃስ ናይ ኢዱ። ግን እታ ኩዕሶ ቶታሊ ናብ ዝኾነ ተፃዋታይ ወይ ድማ ናብ ሸቶ ገፃ ትኸይድ ኣይነበረትን። ወሳ እኮ እያ እታ ቀንዲ እዋ። ሕጂ ሓንቲ ትርጉም ዘይነበራ ኩዕሶ ሙድሪክ ሲ ክንቀፈላ ዝግብኦ ኩዕሶ እዩ ናብ ረብሓ ቀይሩ። ኤኒወይ ግን ኣይ ቲንክ ነዊሕ ገይሩ ኣሎ። ኤኒ ታች፣ ሃንድ ታች ኣብ ፔናልቲ ተባሂሉ ቀደም ፖሲቢሊቲ ዝበሃል ነይሩ። ፖሲቢሊቲ ኣለዋ ድዩ? ዋላ እንድሕር ደኣኒ ተሃሪሙ ተፃዋታይ ሲ እቲ ምህራሙስ እታ ኩዕሶ ሸቶ ንክትኣቱ ሸቶ ከመዝግብ ዕድል ነይርዎ ድዩ ሲ ይረአ ነይሩ። ሎሚ ግን ኣይ የለን። ግን እቲ ዝዓበየ ሕቶ ኮይኑ ዘሎ እቲ ውሳኔታት ኮንሲስተንሲ የብሉ። ሎሚ ፔናልቲ ይበሃል፣ ኣብ ካልእ ፀወታ ፔናልቲ ይኮነን ይበሃል። ሎሚ ሓደ ተፃዋታይ ተሃሪሙ ወዲቑ ፔናልቲ ትበሃል፣ ፅባሕ ኣይኮነትን ትበሃል። ሎሚ ብጫ ቀይሕ ትወሃብ፣ ፅባሕ ብጫ ኣይኮነትን። ንኣብነት ፓልመር ንጀሱስ ዝሃረሞ፣ ማለት ሲ ግን ዋላ ሙሉእ ብሙሉእ ኣይደኖ ከምኡ ክትብላ ተዘይተኸኣለ ግን ብዙሓት ይዛረቡላ ነይሮም። ቀይሕ ክተውህቦ ትኽእል እያ ይብሉ ነይሮም ማለት እዩ። ሕጂ እንታይ እዩ እታ ክሎፕ ድበላ ሕጂ ሓሳብ ኣነ ይሰማምዓላ። ስሎው ጌርካ እንተ ደኣ ነቲ ፍጻሜ ርኢኻዮስ ይጋነን እዩ። ሕጂ ስሎው ገይሮም ምስ ኣርኣይዋ ብስእሊ ምስ ኣውፅዋ ኣብዚ ማሕበራዊ ሜድያ ኣነስ እታ ፍጻሜስ ርኢናያ ኮለና ኣብቲ ፀወታስ ሓድሻ ከምዚኣ ድያ ነይራ ድኣ ክሳብ ትብል ገብረካ ማለት እዩ። ሕጂ ኤኒወይ ግን እቲ ውሳኔታት ናይ ዲያኑ ኣሰካፊ እዩ ዘሎ። ስለዚ እዚታት ክሳብ ክንድቲ ፀላው ነይሩ እዩ ንብሎም፣ ግን ከምኡ ዓይነት ነገር ነይሩ። ካልእ እቲ ዝዓበየ ግን ናብቲ ፀወታ ምስ እንኣቱ ናይቲ ፀወታ ኪ ዝነበረ ፓልመር እዩ። ቸልሲ 42 ሚልዮን ሂቦም ከምፅዎ እንከለዉ ንእሽተይ ተፃዋታይ ኣብ ሰለስተ ፀወታ እዩ ኣይ ቲንክ ምስ ሲቲ ካብ መጀመርታ ተሰሊፉ። ዋላ ሓንቲ ተመክሮ ዘይብሉ ተፃዋታይ 42 ሚልዮን ሂቦም ከምፅዎ ከለዉ ብዙሓት ተንተንቲ እንታይ ዓይነት ማርኬት እዮም ደሪእና ዘለዉ ገለ ዝብል፣ ምክንያቱስ ክሳብ ክንድዚ እምነት ንምንታይ ኣሕዲሮም ገለ ዝብል ነይሩ። ግን ክትሪኦ ከለኻ ተፃዋታይ በዚ ዘለዎ እንተ ደኣ ቀፂሉ ንቸልሲ በዓል ውዕለታ ክኸውን ምዃኑ በቃ ኣይትማታእን። ምንቅስቃሳቱ ንምክልኻል ኣዝዩ ረባሺ፣ ብዓብዩ ርእሰ ምትእምማን። እታ ፔናልቲ ሲ ስተርሊንስ ክንደይ ዓመታት እሱ ኣይደነው ወዲ ክንደይ ዓመት እንከሎ እዩ ንሕና ፕሪምየር ሊግ ንሪኦ ነርና ማለት እዩ። ስተርሊንግ ዝኣክል ተፃዋታይ ከሎ ኣነ ክሃርመ ኢሉ እዩ ተዋጢጡ ምስ ስተርሊንግ። ፖቸቲኖ ድማ ይህረማ፣ እሱ ይህረማ ኢሉ ወሲኑ። ሕጂ እንታይ ዓይነት ርእሰ ምትእምማን ከም ዘለዎ ስለ ዝፈልጥ እዩ ሓደ ንዕኡ ሂብዎ። ደሓር እታ ጋንታ እውን ናይ መንእሰያት ትኸውን ስለ ዘላ ነቶም ንኣሽቱ ተፃወትቲ እውን ሓደ ኮንፊደንስ ዝፈጥር ነገር እዩ። ርኢናዮ ከዓ ብዘይ ጌጋ ፅቡቅ ህራም ሸቶ ኣመዝጊብዋ ማለት እዩ። ስለዚ ናይ ፓልመር ፅልዋ ኣብቲ ፀወታ ኣዝዩ ዓብዪ ነይሩ። ምስ ስተርሊንግ ዝገብርዎ ዝነበሩ ሮቴሽን፣ ምስ ካላገር ዝገብርዎ ዝነበሩ ምንቅስቃስ ካብ ግምት ወፃኢ ናይ ኣርሰናል ክኾኑ፣ ንተኸላኸልቲ ናይ ኣርሰናል እውን ክርበሹ ዝገበረ ሓደ ንሱ እዩ። ኣብ ሲቲ ንምንታይ ንሲቲ ተቋፃፂሮሞ? ናይ ሃላንድ ምንቅስቃስ ፍልጥ እያ። ኣብታ ማእከል ደው ብል ንየማን ኣይወፅእ፣ ንፀጋም ኣይወፅእ። ስለዚ ንሃላንድ ምሓዝ ኣሸጋሪ ይኮነን። ቀላል እያ። እዎ፣ ንፓልመር ግን ማጋለስ ክሕዞ ፍትን ነይሩ፣ ግን ክሕዞ ኣይክእልን እዩ። ምክንያቱ ንውሽጢ ኣቱ ተመሊሱ ደድሕሪኡ ክኸይድ ኣይክእልን እዩ። ንየማን ወፅእ፣ ንፀጋም ወፅእ። ሶ ካብ ቁፅፅር ወፃኢ ናይቶም ተኸላኸልቲ ምዃኑ ነቲ ናይ ኣርሰናል ምክልኻል ከይረግእ ዝገበሮ። ቸልሲ እኮ እቲ ኣይተጠቀሙሉ ንበርቲ ዕድላት እቲ ዝረኸብዎ ካብ ጌጋ ናይ ራያ ጀሚርካ ብዙሕ ዕድላት ረኪቦም እዮም። ብሓቅስ በቲ ዝነበረ ኩነታት ካብኡ ክገፍሕ ይኽእል ነይሩ። ሶ እቲ ናይ ፓልመር ዓብዪ ፅልዋ ኣብቲ ፀወታ ዓብዪ ፅልዋ ነይርዎ። ነቲ ኣብ ርእሲ ኣርሰናል ፀብለል ክብሉ ድማ ሓደ ካብቲ ዓበይቲ ምክንያታት ኮይኑ ይስምዓኒ። ምናልባት እታ ብዛዕባኡ ምቕያር ኣብታ ድሕሪኣ ደላ ሕቶ ከተምፅኣ ስለ ዝኾንካ ኣብኣ ትፅንሓለይ ንሳ ማለት እዩ። ካልእ ግን ብፍላይ ኣብ ናይ ብወገን ኣርሰናል ከዓ ማለት እዩ፣ ንሳካ ምስላፉ ኢልናዮ፣ ጆርጊኒዮ ጀሱስ ምስላፉ ሓደ ካብቲ ድኻም እዩ ነይሩ ክትብል ትኽእል ኢኻ። እታ ናይ ሙድሪክ ደመዝገባ ሸቶ ድማ ናይ ራያ ርኡይ ዝኾነ ጌጋ እዩ ተራእዩ። ምናልባት እቲ ዝዓበየ ኣነ ኮይኑ ዝስምዓኒ ራያ ከምዚ ኣብ ፀወታ ብተደጋጋሚ ናብ ከምዚ ዓይነት ጌጋታት ዝኣቱ ዘሎ ናይ ማሕበራዊ ሜድያ ነውፂ እዩ። ምክንያቱ ንስኻ ኣብ ጌጋ ክሃድም ኩሉ ግዜ እንተ ደኣኒ ብዛዕባ እቲ ኣዚኻ ትሓስብዎ ኢኻ ትገብር። ብባህሪና እቲ ኣዚኻ ብዛዕባኡ ትሓስቦ። ንኣብነት ገለ ሰባት ሲ ይገዝፉ እሞ ከይገዝፉ ኣዝዮም ኣብ ዝሓሰብሉ ግዜ መሊሶም እዮም ዝገዝፉ ማለት እዩ። ሕጂ እቲ ናብቲ ትሓስቦ ኢኻ ትቐርብ ኩሉ ግዜ። ሕጂ እንተ ደኣኒ ከይጋገ ኢሉ ብዙሕ ዝሓስብ ዘሎ ኮይኑ ይስምዓኒ። ንሱ ኸዓ ናብ ጌጋታት ከውድቆ ይረአ ኣሎ። ብልክዕ እቲ ኮንፊደንስ ተዋሂብዎ እዩ ከምኡ ዓይነት ፀወታ ክፃወት፣ ረጊኡ ክፃወት ገለ። ግን ሕጂ ደገፍቲ ኣርሰናል እውን ክብሉ ጀሚሮም ኣለዉ ማለት እዮም። እቲ ራምስደል ድብል ዘረባ ዝበዝሕ በቶም እንግሊዛውያን ዝዝረብ ነበረ እኳ እንተኾነ እቲ ጌጋታት ተመፂኡ ግን ግድን እዩ እቲ ተቃውሞ ክስዕብ። ስለዚ ኣብ ናይ ሙድሪክ ኣነ ርግፀኛ ኣይኮንኩን። እታ ኩዕሾ ንሸቶ ኢለ ሓሲብዋ ኣይብልን እየ። ምክንያቱ ኣብ ዓይኑ ዝነበረ እታ ካሜራ ትርእዮ ከላ ክሮስ ክገብር ዋላ ኣተሃራርምኡ ማለት እዩ፣ ዋላ ኣተሃራርምኡ ብፀጋም ነታ ኩዕሾ ሃሪምዋ። ሶ ክሮስ ክገብር ዝሓሰበ እያ ትመስል። ባይዘወይ ግን በቲ ኮይኑ በቲ ሸቶ ተመዝጊባ እሞ ደገፍቲ ኣርሰናል ድማ ድሕሪ እቲ ሙድሪክ ክወስድዎ ኣርሰናል ክትወስዶ ስጋ መወዳእታ ተቃሊሳ ብገንዘብ ዝያዳ ገንዘብ ስለ ዝቀረቡ ናብ ቸልሲ ምስ ከደ ሕጉሳት ኣይነበሩን። ኣጀማምርኡ ድማ ዘእምን ስለ ዘይነበረ ማለት ከብልዎስ ይፍትኑ ነይሮም እዮም። በቲ ዝግባእ ብቕዓቱ ዘይምርኣዩ ገለ ብዙሕ ኣብቲ ሶሻል ሜድያ፣ ምክንያቱ እሞ መን ይመፅዩ ኣብ ክንዱ ናቱ ምስላት ምስ ኣበዮም ፕላን ቢ ኮይኑ ዝመፀ ትሮሳርድ እዩ። ትሮሳርድ ድማ ኣብ ኣርሰናል ዘበርክቶ ዘሎ ነገር ምስቲ ዓቢ ምዃኑ ንሙድሪክ ሲ ዳርጋ ከምዚ ተጠሓስናን ዓይነት እዮም ብዙሕ ዘረባታት ይብልዎ ነይሮም። እታ ሸቶ ምስ ተመዝገባ እንታይ ዓይነት ሓጎስ ኣብ ገፁ ተራእዩ ይረኣየካ እዩ ማለት እዩ። ኖ ኖ ከሲርኩምኒ ኢኹም ዝዓይነቱ ማለት እዩ። ስለዚ ንሙድሪክ ኣዝያ ኣገዳሲት ሸቶ ነይራ። ስለዚ እዚ ይመስለኒ ዝዓበየ ኣብቲ ፀወታ ዝነበረ ድባብ ወይ ድማ ንባብ። ፅቡቅ ፀወታ ነይሩ፣ ዋሕዚ ዘለዎ ፀወታ ነይሩ። ናይ ኣርሰናል ውፅፅነት ይጎድሎ ነይሩ፣ ብፍላይ ኣብ ምጥቃዕ እቶም ንማርቲኔልን ሳካን ዳርጋ ክልተ ጫፋት ምስ ተፀግዑ ኣይተራኸቡን። ሓደ ዓቢ ነጥቢ ግን ኣነ ብዙሕ ግዜ ይበሃል እሞ ምውሓጥ ዝኣብየኒ ዝነበረ ነገር ኦዲጋርድ ኣብ ብዙሕ ዓበይቲ ፀወታታት ክጠፍእ ይረአ። ምናልባት እሱ ናብ ሃገሩ ተፃዊቱ ይመፅእ ሙሉእ ፀወታታት፣ ቅድሚኡ ዝነበረ ፀወታ ቻምፒየንስ ሊግ፣ ፕሪምየር ሊግ ኣየዕረፈን። ግን ፅልዋ ናይ ኦዲጋርድ ግን ኣብቲ ፀወታ ካብቶም ዘይነበሩ ኣብ ናይ ትማል ፀወታ ዘይነበሩ እንታይ ኢኻ ብዘይ ኩዕሾ ኣዝዩ ድጎይ ካብቶም ነዊሕ ኪሎ ሜትራት ዝሽፍኑ እዩ ፀወታ። ስለዚ ምስቲ ከምኡ ምዃኑ ግን ኣብቲ ፈጠራውነት ናይ ኣርሰናል ሓደ ዓቢ ጎደሎ ዝፈጠረ ንሱ ኮይኑ ይስምዓኒ። ኦቨርኦል ግን ስጋብ 45 ደቂቕ ኣዝያ ብልፅቲ ቸልሲ ርኢና። ስጋብ ጅምር ኣቢሉ እውን ካልኣይቲ ጎል ወሲኾም 2-0 ክመርሑ ርኢና። ኮንትሮል ናይ ፀወታ ነይርዎም። ኣርሰናል ፖዚሽን ሒዞም ኮንትሮል ናይ ፀወታ ግን ወይ ሓደገኛነት ድማ ኣብ ቸልሲ ነይሩ። እቲ ፀወታ እውን ፈፂሞም ኣርሰናል ክምለሱ እዮም ኢልካ ኣብ ደይትሓስበሉ ግዜ ሳንቸዝ ጎልኪፐር ናይ ቸልሲ ዝፈፀማ ጌጋ፣ ካብታ ጌጋ ዓባይ ጌጋ ፈፂሙ፣ ካብታ ጌጋ ንላዕሊ ግን እታ ናይ ራይስ ውሳነ፣ ቅልጣፈ፣ ኣኩረሲ ቀሊል ኣይኮነን። ጋንታኻ 2-0 ትምራሕ ኣላ። እዛ ዕድል እዚኣ እንተተረኺባ ኣይ ቲንክ 36 ሜትሮ ገለ እዩ ነይሩ። ካብዚ ታርማ ኩዕሾ ኣዝያ ርግፀኛ ኮይና ክትበፅሕ ክትክእል ኣለዋ። ስለዚ እቲ ናይ ዓቢ ፀወታ ሜንታሊቲ ዘለዎ ተፃዋታይ ምዃኑ ኣርኢና። ነታ ሸቶ ምዝጋብ ድማ ነቲ ደኒኑ ዝነበረ ርእሲ፣ ፀጥ ኢሉ ዝነበረ ደገፍ ናይ ኣርሰናል ኣለዓዒልዎ። ኣይፀንሐን ከዓ ኣርቴታ ንሳካ ኣየውፅኦን። እታ ዘይምውፅኡ ኣይነበረን፣ ሳካ ፀወታ ኣይነበረን፣ ግን ስጋብ መወዳእታ ምዕጋሱ ዋጋ ሂብዎ ማለት እዩ። ሕጂ ሓደ ካብቲ ቅድሚ ቅያር ምግባሩ ዝነበረ ድሓር ክንዛረበላ እዚኣ፣ ግን ሓደ ኩዕሶ ብላዕሊ ነዋሕቲ ዝቕልዓ ዝነበራ ኩዕሶታት ናይ ራያ መብዛሕትኡ ግዜ ናብ ቸልሲ እዮም ድዕወትለን ነይሮም። ሃቨርትስ ምስ ኣተወ ግን ንሱ እዩ መጀመርታ እታ ኩዕሶ ምስ ተዓወተላ እያ ድሕሪኡ ናብ ሳካ በፂሓ። ሳካ እታ ክሮስ ዝገበራ ኩዕሶ ድማ ኣዝያ ብልፅቲ ነይራ። ንኩሎም ተኸላኸልቲ ብልክዕ ጄምስ ንትሮሳርድ ክቆፃፀሮ ይከኣለን፣ ግን ትሮሳርድ ከም ባህሪኡ ኣዝዩ ኩዕሾ ተዓልበሉ ቦታ ልክዕ ኣብ ትኽክል ሰዓትን ቦታን ናይ ምፅናሕ ኣዝዩ ብሉፅ ዓቕሚ ዘለዎ ኣጥቃዓይ እዩ። ነታ መሬት ከይሃረመት ድማ ብውሕሉል መንገዲ ኣመዝጊብዋ። ቸልሲ ድማ ነቲ ማለት ተራእያስ ጠፊኣ ኢኻ ትብል። ክንደይ ዜና እዩ ተሰሪሑ ብዛዕባ ቸልሲ። በቃ ቸልሲ ብልክዕ ኣርእዮምና እዮም ገለ ነገር ክገብሩ ከም ዝኽእሉ ተዓቕሞም ኣርእዮምና እዮም። ብፍላይ እዞም ሙሉኦም ኣብ ኢንጁሪ ዘለዉ ተፃወትቲ ምስ ተመለሱ እንታይ ዓይነት ቸልሲ ክትከውን እያ ረኣየካ እዩ። ግን ዋላ ባዕሉ ፖቸቲኖ ከም ዝበሎ እንታይ 2-0 ትመርሕ ደላ ጋንታ ኣትሊስት ሓንቲ ሸቶ ዋላ እንተተመዝገበታ ንዓ ዓቂብካ ናይ ምውፃእ ግን እቲ ተፃዋርነት ይሓትት፣ ሜንታሊቲ ይሓትት። ሶ እቶም ኣብ ንኣሽቱ ተፃወትቲ ትሪኦ ነገር ግን እንታይ በቃ ካልኣይቲ ጎል ክትኣትወና እያ ኢልካ እንዳሓሰብካ ናይ ምፅዋት ናይ ዘይምርግጋእ መንፈስ ኣብቲ ፀወታ ስለ ዝነበረ ካልኣይቲ ሸቶ ተመዝጊባቶም ዕድል ገይሮም እምበር እታ ናይ ኒኬታ ፈተነ እውን ዳርጋ ኣዝዩ ፀቢብ እያ። ዝኸፍአ ምኾነ ነይሩ። ኩሉ እቲ ፅቡቕ ብዛዕባ ቸልሲ ዝተዘረበ ትሕቲ ሓመድ ምተቐብረ ነይሩ። ግን ኣትሊስት እቲ 2-2 ፀወታ ምውድኡ እውን ብፍላይ ምስቲ ቀዲሙ ዝተገመተ ናይ ቸልሲ ኩነታት ከቢድ ኣይኮነን። ግን ኩሉ ግዜ እታ 2-0 እታ መሪሓ ዝነበረት ጋንታ እያ ካብቲ ፀወታ እንተ ደኣ ማዕረ ወፅያ ከም ተሳዕረት ኮይና ትወፅእ። ኣርሰናል እውን ንባዕሎም ግን በቲ ውፅኢት ከም ዘይተሓጎሱ ኣርቴታ እውን ገሊፁ። ናብቲ መቐየሪ ክዳን ምስ ከደ ዘረባ ዝበሃል ኣይፀንሐን፣ ኩሉ ፀጥ ኢሉ፣ ሕጉሳት ኣይነበሩን። ብዘርኣይዎ ብቕዓት እዮም ሕጉሳት ዘይነበሩ። ሕጂ ምናልባት እቲ ምኽንያታት ዝበልናዮ ክኸውን ይኽእል እዩ፣ ግን ብዓብዩ እቲ ንፅበዮም ወይ ሰሙን ክገብርዎ ዝሓስቡ ነገር ክገብሩ ዘይምኽኣሎም ሓደ ካብቲ ኣይሐጎሶምን። እቲ ሜንታሊቲ ድማ ከም ዘሐጎሶ ኣርቴታ ተዛሪቡ። ኣትላስት ግን ፅቡቕ ፀወታ ርኢና ማለት እዩ። ኦኬ፣ ካልእ እዛ ኣብ መንጎ ኣቢለካ ዳ እምበር ናይ ኣርሰናል ግን ኣብቲ ፔናልቲ ኤርያ ከጥቅዑ ከለዉ ስታይል ዝጥቀምሉ ነብሩ ቀደም በቃ ይስሕቱ ኡይ ገለ ትሳቐ ኢኻ። ዋላ ነቲ ድሪኦ ተዓዛቢ ይሳቐ እዩ። ሕጂስ ከምኡ ዓይነት ስታይልስ ገዲፎሞ ኣብዚ እንታይ ቁሩብ መብርሂ ትበኒ እዚ ማለት ኣብ ዝሓለፈት ገሊፀያ ነይረ። እቲ ልብኻ ጥፊእካ ንቕድሚት ምጉያይ ከምኡ የለውን። ሕጂ ሓደ እቲ ኣመና ዝገብርዎ ዝነበሩ ሃልኪ ኣብቲ መወዳእታ ፀወታታት ደኺሞም ካብ ክስታይ ወፃኢ ከም ዝኾኑ ገይርዎም እዩ። ብዓብዩ ድማ ንካውንተር ኣታክ ኣቃሊዕዎም እዩ። ብቐሊሉ ሲ ምስ ዩናይትድ ዓመት ተፃወትዋ ፀወታ እንተሪእና ንዩናይትድ ሙሉእ ሙሉእ ዓብሊሎማ ክነሱ ናይ 3-1 ስዒራቶም። ተሰዓብሉ ምኽንያት ከዓ እንታይ እዩ? ብምሉእ ልቦም የጥቅዕሉ ዝነበሩ ግዜ ብራሽፎርድ በቶም ፈጣናት ናይ ቅድሚት ኣጥቃዕቶም ገይሮም ካውንተር ኣታክ ኣድሚዖምሎም ማለት እዩ። ስለዚ ሎሚ ቅድም እቲ ሸቶ ከይምዝገብካ ኣውሒስካ ብርጉእ መንገዲ ድማ ሸቶ ትደሊ ማለት እዩ። እንዳቀያየርካ ከዓ እቲ ሸቶ ናይ ምምዝጋብ ኣማራፂታት ሲ ዓሚ ንሪኦ ነበርና እንታይ ኩዕሾ እንዳተቐባበሉ ወይ ኔማን ንፀጋም ትኣቱ ኩዕሾ ወይ ኦዲጋርድ ብማእከል ሒዝዋ ኣቱ እዚ ነይሩ። ሎሚ ግን ከምኡ ይኮነን። ሓደ እዚ ኣሎ ፅኒሕ ኢሎም ከዓ ነዊሕ ኩዕሾ ብምቕላዕ ድማ ነቶም ተፃወቲ ይስሕብዎ እሞ ነዊሕ ኩዕሶ ቀሊዖም ድማ ካልእ ኣማራፂታት ይፍትኑ። ስለዚ እታ ናይ ዓሚ ኣርሰናል የላን፣ ከምኡ የላ ሙሉእ ብሙሉእ ማለት እዩ። ሓደ ካብቲ ብዋሕዚ ኩዕሶ ሒዝካ ምጉያይ የለን። እሱ ብዓብዩ ከምቲ ናይ ማርቲኔልን ናይ ሳካን እውን ብዝግባእ ክንሪኦም ኣይከኣልናን ዘለና ኣብዚ ዓመት እዚ ብኢንጁሪ ብገለ ሰለስቲኦም ሲ ንፀወታ ዝጀመርዋስ እዛ ናይ ቸልሲ እያ። እዛ ናይ ቸልሲ እውን ከም ዝበልናዮ ሳካ ሙሉእ ፊትነስ ከም ዘይነበረ ፍሉጥ እዩ። ጀሱስ ድማ ድኻም ከም ዝነበሮ ፍሉጥ እዩ። ሶ እቲ ገለ ነገር ግን ባዕሎም ዘጉደልዎ እቲ ኢሞሽን ንባዕሉ ማለት እዩ። 90 ደቂቕ ብኢሞሽን ዝፃወትዎ ዝነበሩ ንሱ ተነቒፎምሉ እዮም እውን ንሱ እውን ኮነ ኢሎም ከም ዘጉደልዎ ይረኣየካ። ኣርባዕተ ሰለስተ ጎል ሓሙሽተ ጎል ንምእታው ዘይኮነሲ ዓወት ሒዝካ ከመይ ጌርካ ትወፅእ ካብ ፀወታ፣ ተፃዋርነት፣ ሸቶ ተመዝጊብካ ከመይ ጌርካ ከይተረበሽካ ኩሉ ግዜ ኣብ ትርበሸሉ ግዜ መሊሱ እዩ እቲ ሸቶ ናይ ምምዝጋብ ኩነታት ዝፀበካ፣ ቀሊል ኩዕሶ ይስሕቱ ገለ እዚታት እውን ክኸውን ከም ዘይብሉ ተረጋጊኦም ክፃወቱ ከም ዘለዎም እቲ ርእሰ ምትእምማን ትርእየኻ ማለት እዩ። ትማሊ እኮ 2-0 ተመሪሖም ክርበሹ ግን ኣይረኣናዮም። ናይ ኣርሰናል ናይ ነዊሕ ዓመት ካብቲ ዝነበረ ፀገም ዋላ ብሉፅ ብቕዓት ሃልዮም ልክዕ ሸቶ ምስ ተመዝገበቶም ፈርከሽከሽ ክብሉ ትርእዮም። ብድሕሪኡ ተደጋጋሚ ሸቶ ምዝገብ ገለ። ሕጂ እሱ ግን ዝተዓረየ ነገር ብዙሕ ከም ዘሎ ፖዚቲቭ ነገር ይረኣየካ እዩ ማለት እዩ። ሓራይ ካልእ ኣብ እቲ ፀወታ ዝነበረ ማለት እዩ ኣብ ድምፂ ጠፊኡ ኣሎ ሰማ። ናተይ ኣይሰምዓን ኣለኻ? ኣይሰምዓካን ኣለኻ። ሕጂ ኸ? ሄሎ፣ ኣይሰምዐኒ ኣለኻስ? ኣይመፀን ኣሎ። ናተይ ይስማዓካ ኣሎ ምሽ? እዎ፣ ፅቡቅ ኣሎ። እዎ፣ ዳሕና ኣብ ታሕቲ ገይረልካ ኣለኹ። ሕቶ ኣላ ኣብ ታሕቲ። ብወገን ፖቸቲኖ ኣርቴታን ዝተገብረ ቅያር ከመይ ይግምገም? ኣብ ታሕቲ ኣለካ። ኦኬ፣ ወሳኒ ኮይኑ ይስማዓኒ። ንባዕሉ እቲ ዝዓበየ ማለት እዩ ፖቸቲኖ ሃኒፁ ዘፍረሳ ቸልሲ ርኢና ክብል ይኽእል ኣነ። ባዕሉ ሃኒፁ ባዕሉ የፍሪስዋ ንቸልሲ። ምናልባት እቲ ዝቐየረሉ ምኽንያት ናቱ ምኽንያት ክህልዎ ይኽእል፣ ግን ግድን ኣብቲ ናትካ ጎል ኤርያ ምስ መፁ ጥራይ ኣይኮንካን ኣንፃር ጋንታ ትከላኸሎም። ከምቲ ቀዲምና ዝበልናዮ ሲ ብዝገብርዎ ዝነበሩ ፕረስ ኣብ ማእከል ሜዳ ብምቁፅፃር እዮም ንኣርሰናል ኣብቲ ቅድሚ ዕረፍቲ ዝነበረ ግዜ ፈፂሙ ሓደገኛ ዘይኮነት ጋንታ ዝቐየርዋ። ከይፈተው ኣርሰናል ካብ ኩዕሶ ብድሕሪት ኮለል ከብሉ ዝተገደዱ። ድሕሪ ዕረፍቲ ግን ንሙድሪክ ቀይርዎ መጀመርታ፣ ድሓር ስተርሊን፣ ድሓር ፓልመር፣ ነዞም ሰለስተ ኣብ ቅድሚት ዝነበሩ ምቕያሩ እቲ ሓደጋ እዩ ቀሊሉ ማለት እዩ፣ ውሒዱ። ንኣርሰናል ሲ ከጋጥሞም ዝኽእል ሓደጋታት ውሒዱ። ደን እቲ ሞር ሓይሎም ኣብ ምጥቃዕ ገይሮም ንክፃወቱ ደፊእዎም እዩ ማለት እዩ። ብወገን ኣርቴታ ግን ብፍላይ ካብ ዓሚ ጀሚርካ ሎም ዓመት እውን ኣይ ቲንክ ተዘይተጋጊ ኣብቲ ስታቲስቲክስ ዝበዝሐ ብተቐየሩ ተፃወትቲ ዝበዝሐ ሸቶ ኣመዝጊባ ዘላ ጋንታ ኣርሰናል። ትማሊ እውን ድሕርታ ናይ ራይስ ተስፋ ዝሃበት ኩዕሶ እታ ዝተመዝገበት ሸቶ ተቐይሩ ኣትዩ እዩ ትሮሳርድ ኣመዝጊብዋ ማለት እዩ። ስለዚ እተን ዝገበረን እታ ሓንቲ ወይ ዝገለፅኩልካ ድማ እተን ኩዕሶ ብነዊሕ ምስ ተቐልዓ ቸልሲ ዝዕወትለን ነበሩ። ሃቨርትስ ኣብቲ ቦታ ብምእታው ቁፅሪ 9 ብምግባር ነዚ ናብ ረብሕኡ ከውዕሎ ክኢሉ ማለት እዩ። ሕጂ ናይ ሃቨርትስ ብዙሕ ግዜ ዘይግለፅ ጥቕምታት ንሱ እዩ። እተን ብላዕሊ ዝመፃ ኩዓሳሱ ኣብ ምዕዋት ካብቶም ዝነኣዱ ተፃወትቲ፣ ዋላ ኣብታ ዝሓለፈት ኣብ ርእሲ ሲቲ ዝተዓወትዋ እውን ተርኢና፣ እታ ፓርተ ብነዊሕ ዝቐልዓ ኩዕሶ ናብ ቶሚያሱ ምስ መፀት፣ ካብ ቶሚያሱ ናብ ትሮስ፣ እሱ እዩ ባዕሉ እዩ ሃቨርትስ እዩ ተቐቢሉ ንሳካ ቀሪብሉ ማለት እዩ። ስለዚ ውፅኢታዊ ከም ዝነበረ ግድን ኣሲስት ምግባር ዘይኮነ፣ ሳካ ኣሲስት ክገብራ እታ ኩዕሶ ናብ ሳካ ደብፅሓ ሃቨርትስ እዩ። ስለዚ ሃቨርትስ ናብ ሳካ ምስ ሃቦ፣ ሳካ ድማ ትሮሳርድ። ስለዚ ትሮሳርድን ሃቨርትስን ኣብታ ሸቶ ተዋሲኦም። ብዓብዩ ግን ዝገበሮ ለውጢ ኣርቴታ እንታይ እዩ? ናይ ጆርጊኒዮ ኣብቲ ቦታ ምህላው ነታ ጋንታ ከምዘየረጋግኣ ርእዩ ንዕኡ ውፅኡ ንስሚዝ ሮው ኣእትዩ ንራይስ ኣብ ቦትኡ ምስ መለሶ ሞር እቲ ድሕሪት ተረጋጊኡ ናይ ኣርሰናል ብዝግባእ ኩዕሶ ንቕድሚት ክደፍኡ ጀሚሮም ማለት እዩ። እታ ፖቸቲኖ ዝገበራ ቅያር ግን ነብሰ ቅትለት ኢለ ክገልፃ ክእል ኣነ። ምክንያቱ እቲ ምሻሎ ነቲ ጭማራታት እዩ፣ ነቲ ዝውርወር ዝነበረ ጭማራታት እዩ ኮፍ ኣልይዎ። ሕጂ እንታይ እዩ ባዕሉ ንሱ ናይቶም ተፃወትቲ ንኣሽቱ ምዃኖም፣ ሓንቲ ሸቶ ምስ ተመዝገበቶም ማለት ተረጋጊኦም ፀወታ ኮንትሮል ክገብሩ ይከኣሉን ኢሉ፣ ግን ንሱ ንባዕሉ እውን ፍርሒ ስለ ዘሕደረ እዩ ንዕኦም ኣውፂኡ ኣብ ምክልኻል ተፃወትቲ ክውስኽ ፈቲኑ፣ ንጀምስ እትይዎ ገለ እቶም ዝቀየሮም ሲ ጃክሰን፣ ጀምስ እትይዎ፣ ማዱኬ እትይዎ። ጃክሰን ብልክዕ ርኢኻያ ኢኻ፣ እታ ሸቶ እውን ውድእቲ ሸቶ እዩ ካብ እግሩ ራያ ወሲድዋ። ንውሳኔ እንታይ ከም ዝውስን ይጠፍእዎ ነይሩ። ቀዳማይ እውን ክንዘራረብ እንከለና ከምኡ ኢለካ ነይረ። ከም ኣጥቃዓይ ተስፋ ዘለዎ ኣጥቃዓይ ግን ገና ዝጎድሎ ነገር ከም ዘሎ፣ ሶ እቲ ቅያር ኣብ መወዳእታ እቲ ቅያር ናይ ፖቸቲኖ ከም ዘይሰርሐ፣ እቲ ናይ ኣርቴታ ቅያር ግን ነታ ኣብቲ ፀወታ ዘይነበረት ትበሃል ኣርሰናል ነጥቢ ሒዛ ክትወፅእ ከም ዝገበራ ኮይኑ ይስምዓኒ። ኦኬ፣ ፅቡቅ። ኣራይ። ንኸይድ ናብ ዝቕፅል ዘሎ ሕቶ ከዓ ኣብ ታሕቲ ኣለካ። ሲቲ ብፀቢብ ኣብ ልዕሊ ብራይተን ተዓዊታ፣ ግን ከም ጋንታ እታ ትፍራሕ ሲቲ ብልክዕ ኣላ ድያ ትብል? የላን ማለተይ እንታይ እዩ ሕጂ፣ ጌና እዩ ዘሎ እቲ ፀወታ፣ ከም ባህሪ ከዓ ሲቲ እቲ ኩዕሶ እቲ ፀወታ ናብ እቲ እንዳቀረበ ብዝመፀሉ ግዜ እዮም ዝያዳ እንዳሓየሉ ዝኸዱ። ግን እቲ እንታይ እዩ ንዓይ ብርኡይ ጎዲልኒ ዘሎ እቲ ፈጠራውነት ናብ ሸቶ ብጉንዶጋን ዲብሮይነ ዝስራሕ ዝነበረ ፈጠራውነት ግን ክመፅእ ኣይከኣለን ዘሎ። ከምዚ ኣንቶይ ምሽ ኢለካ ቸልሲ ሲ ሓደ ካብቲ ዘዐወቶም ኣብ ፀወታስ ዘይግመቱ ጋንታ ኮይኖም ምእታዎም እዩ ዝበልኩኻ። ሲቲ ሕጂ ትግመት ጋንታ እንዳኾነት ትኸይድ ኣላ። ናብ ሃላንድ ኩዕሶ ክድርባ ምዃኑ ትፈልጥ እታ ኣንፃር ጋንታ፣ እቲ ብየማን ወይ ብፀጋም ድማ እቲ ክመፅእ ዝኽእል መጥቃዕትታት ካብ መን ምዃኑ ዳርጋ ግሙት እንዳኾነ ይኸይድ ስለ ዘሎ፣ ንባዕሉ ሲ እቲ ሸቶታትስ ካብ ብዙሓት ተፃወትቲ ንሪኦ ዝነበርና ኣብ ሓደ ዝበሃል ነገር ኣሎ። ሃላንድ ሲ ጓርዲዮላን ሃላንድ ሲ ከይተሰማምዑ እዮም ሰለስተ ዋንጫ ወሲዶም ዘለዉ ዝሓለፈ ዓመት። ጌናስ እቲ ጓርዲዮላ ዝደልዮ ዓይነት ኣፃውታ ንሱ ይኮነን። ሃላንድ ከዓ እቲ ጓርዲዮላ ዝደልዮ ፃውታ ክፃወት ዝኽእል ኣይኮነን። ሜይቢ ድሕሪ ሕጂ ክስራሕ ድዩ ኣይንፈልጥን፣ ግን ንሱ ውሑድ ታች፣ ቦታ ሒዙ ፀኒሑ ቀታሊ ኣጥቃዓይ እዩ። ጓርዲዮላ ከዓ ናቱ ኣተሓሳስባ እንታይ እዩ? ኩዕሶ ብዝግባእ ክትቆፃፀር ኣለካ። እቲ ፎልስ ናይን ዝበሃል፣ እቲ ናይ ሓሶት ቁፅሪ 9 ዝበሃል ተፃዋታይ ድማ ኣብ ማእከል ደው ኢሉ ኩዕሶ ክፃወት ዘይኮነ፣ ልክዕ ዘይግመት ኮይኑ ንየማን እንዳወፀ፣ ንፀጋም እንዳወፀ፣ ንድሕሪት እንዳተመለሰ ነቶም ካልኦት ተፃወትቲ እውን ሸቶ ከመዝግቡ ዕድል ዝፈጥር ክኸውን ክኽእል ኣለዎ። ሕጂ ኢቭን ብሸቶ እዩ ዝመርሕ፣ ብሸቶ መራሕ ኣሎ እዩ። ሃላንድ ትሽዓተ ሸቶታት ኣመዝጊቡ፣ ግን ሲቲ ካብ ካልእ ግዜ ንላዕሊ ተገማቲት ጋንታ ኮይና ኣላ። ብዓብዩ ኣቐዲመን ዝተመዝገባ ክልተ ሸቶታት ሒዞም 90 ደቂቕ ክውድእዎ እንከለዉ፣ ሲቲ ከምኡ ይንፈልጦምን ማለት እዩ። ንባዕሎም እታ ሸቶ ምስ ተመዝገበቶም ኣብ ሓደጋ ኣትዮም ነይሮም እዮም። ዳርጋ ካብተን ኣቐዲመን ሸቶ መዝጊበን ሲ ነጥቢ ዘየጥፍኣ ጋንታታት እያ ሲቲ። ብስታቲስቲክስ ክትሪኣ ከለኻ ማለት እዩ። ስለዚ ሎሚ ግን ኣብ ብዙሕ ፀወታታት 2-1፣ 2-1 ክዕወቱ ብፀቢብ እሞ ክሽገሩ ንርኢ ኣለና። ምናልባት እዚ ኣብቲ ማእከል ተገይሩ ዘሎ ለውጥታት ናይ ደብሮይነ ምምላስ እውን ኣብ ሰዓቱ ፍታሕ ገብር ክኸውን፣ ኣብ ጥሪ ገለ ዝመፁ ተፃወትቲ ክፍውስዎ ዝኽእሉ ነገር ይህሉ ክኸውን። ግን ሓፈሻዊ ግን እታ ብኩሉ መዳይ ሸቶ ተመዝግብ ሲቲ ግን የላን። ተን ትፅበየን ኢኻ ማለት እዩ። ተን ሸቶ ንምዝገባ ወይ ብፀጋም ይመፃ፣ እቲ ሓድሽ ኣጥቃዓይ ኩዕሶ ሒዙ ፔነትሬት ገይሩ ዱከ ሸቶ ከመዝግብ ይፍትን፣ ወይ ድማ ሃላንድ ወይ ድማ ኣልቫረዝ። ካብዚኦም ወፃኢ ብዙሕ ሸቶ ካብ ደይ ረአ ነዊሕ ኮይኑ ኣሎ። ስለዚ እዚ ከዓ ገለ ኣብቲ ሲስተም ፀገም ከም ዘሎ ርዳእካ እዩ። ጓርዲዮላ እውን ሕጉስ ከም ዘየለ ብዙሕ ግዜ ይገልፆ ኣሎ። ገለ ፍታሕ ገብረሉ ኸውን። ግን ምናልባት ሲቲ ከምዚ ኢላ እንተቐፂላ ግን ኣነ ብቐሊሉ ከምቲ ዝሓለፈ ዓመታት ዝረኣናዮ ነቲ ከምቲ ድገመትናዮ መጀመርታ ማለት እዩ ዘይክኸውን ይኽእል እዩ። ብተፃብኦታት ስ ከጋጥማ ይኽእል እዩ። ብፍላይ በተን መወዳድርታ ጋንታታት ሊቨርፑል፣ ኒውካስትል ገለስ እቲ ሓደጋታት ክመፅእ ይኽእል እዩ። ቶተንሃም ገለ ክመፅእ ይኽእል እዩ። ስለዚ እታ ትእምን ሲቲ ኣላ ክብል ኣነ ትኸብደኒ እያ። ኦኬ፣ ፅቡቅ። ሕራይ ንኺድ ናብታ ትቕፅል። ኣብ ታሕቲ ኣለካ ትሰምዐኒ እንተለኻ። ዩናይትድ ደርቢ ደጊማ ተዓዊታ ትረጋጋእ ዘላ ዶ ትመስል? እወ፣ ብዝኾነ መንገዲ እቲ ዓወት ኣገዳሲ እዩ። ብፍላይ ንዩናይትድ ድማ ድሕሪ እቲ ዝሓለፈቶ ኣዝዩ ከቢድ እዋን ነዝን ኣብዛ ሕጂ እተሰርዓላ መርሃ ግብሪ ምሽ ኣለካ እተን ቅልል ዝበላ ፀወታታት ግድን ተዓዊታትለን ክትወፅእ ነይርዋ። ምክንያቱ ቻምፒየንስ ሊግ ኣለዎም ሕጂ፣ ክልተ ፀወታ ኦልሬዲ ሉዝ ገይሮም ኣለዉ። ስለዚ ናብ ፀወታ እዚ ርእሶም ኣቕኒዖም ምእታው ከድልዮም እዩ። ስለዚ ብዝኾነ መንገዲ እቲ ዓወት ክመፅእ ነይርዎ። እቲ ዓወት ንባዕሉ ዝፈጥሮ ምርግጋእ ኣብቶም ተፃወትቲ ዝፈጥሮ ዩኒት ኣሎ። ኩሉ ግዜ ኣብቲ ስዕረት ተደጋጋሚ ኣብ ዝመፀሉ ግዜ ምክሳስ እዩ ዝመፅእ ኣብቶም ተፃወትቲ። ኣብዚ ደሎ እቲ ፀገም፣ ኣብዚ ደሎ እቲ ፀገም፣ ኣብዚ ደሎ ኢልካ ካብ ነብስኻ ምርሓቕ ነቲ ጌጋታት እውን ስለ ዘሎ ዓወታት ክመፅእ ከሎ ግን እቲ ዩኒት እውን ይፍጠር እዩ ማለት እዩ። ሓፈሻዊ ግን ምስ ኩሉ ምስ ዓወቶም ብዘየገድስ በየን ኣምፅዎ ኣለዉ፣ ግን እቲ መስመር ምጥቃዕ ዝበሃል ናይ ዩናይትድ ግን ሸቶ ዳርጋ ስርሑስ ረሲዑ እዩ ዘሎ። እቲ ሸቶ ንሪኦ ዘለና ሲ ካብቶም ኣከፋፈልትን ተኸላኸልትን ኮይኑ ዘሎ። ስለዚ ጌና ዓብ ዓብ ነገር፣ ምክንያቱ ክትዕወት ተኮይንካ ሸቶ ከተመዝግብ ክትክእል ኣለካ። እቶም ኣብ ቅድሚት ዘለዉ ተፃወትቲ ሸቶ ከመዝግቡ እንተዘይክኢሎም ቀሊል ኣይኮነን ማለት እዩ። ክፍወስ ዘለዎ ዓብዪ ሕማም ከም ዘሎ ኣብቲ ቅድሚት ይረኣየካ እዩ። በንፃሩ ግን ኣብቲ ድሕሪት ካብቲ ዝቐነየ ምርግጋእ ዝረኣየሉ ዘሎ መስል ብዓብዩ ኩሉ ግዜ ንማጓየር ሲ ኣብቲ ዝገብሮ ጌጋታት ኩሉ ግዜ ዝዝረበሉ ግን ማን ኦፍ ዘ ማች ክሳብ ዝበሃል ኣብ ፀወታ ኣብ እንግሊዝ ፅቡቅ ፀወታ ተፃዊቱ እዩ መፂኡ። ኣብ ዩናይትድ ቅድሚኡ እውን ቅድሚ ናብቲ ኢንተርናሽናል ምኻዶም እውን ኣስታ መዐወቲት ሸቶ ኣሲስት ገይሩ። ጅርማ ኣብ ፀወታ ድማ ተረጋግዐ ርኢና ኣለና። ተረጋግዐ ማጓየር ርኢና ኣለና። ምናልባት ናይ ማጓየር ምምላስ ሓደ ዓብዪ እፎይታ ክህልዎ ክእል እዩ። ተፃወትቲ እውን በብቁሩብ እንተ ደኣ እንዳተመለሱ ከይዶም እቲ ምርግጋእ ክመፅእ ዝኽእል ኮይኑ ይስምዓኒ። ሓፈሻዊ ግን ነዚ ክምልሶ ዝኽእል እንድሕር ደኣ ስዕረት መፂኡ ማዕር እዩ ማለት እዩ። ብፍላይ ኣነ ብፍላይ ኩሉ ግዜ እየ ድብሎ እዚ ነገር እዚ፣ ከምዚ ብዙሓት ሌጀንድስ ዘለዋ ጋንታ ሲ ፀጋ ክንዲ ዝኾናስ ሕማም ዝኾና ጋንታ እንተልያ ዩናይትድ። ኣብቲ ማሕበራዊ ሜድያ እቶም ተሰማዕቲ ቦታ ዘለዎም ሞር ከዓ እንግሊዛውያን ሙሉእ መዓልቲ ኩሉ ኣብ ነፍሲ ወከፍ ፀወታ ደቂቕ ደቂቕ ዝህብዎ ርእይቶታት ኣዝዩ ኣብ ወጥሪ ዘእቱ ተፃወትቲ ነሰልጣኒ ናፅነት ዝኸልእ ኮይኑ እዩ ዝስምዓና ኣነ። ንሳ ሓንሳብ እቲ ምሻሎ ጋንታኻ ዝነበረት ክትሕለቐላ ክትሓመላ ገለ ግድን እንዲ፣ ግን ኩለን ጋንታታት ነናተን ሌጀንድስ ኣለዋ። ቸልሲ ኣለዋ ናታ፣ ኣርሰናል፣ ብምሉአን ሊቨርፑል፣ በዓል ማድሪድ፣ ባርሴሎና። ከምዚ ናይ ዩናይትድ ግን ኣዝዩ በቃ ምሻሎ ረባሺ ዝኾነ ጽልዋ ዝፈጥሩ ሌጀንድስ ወይ ድማ ደገፍቲ ዩናይትድ ኢና በሃልቲ ሰባት፣ ዓበይቲ ጸለውቲ ሰባት ግን ኣነ ኣብ ካልእ ጋንታ ኣይረኣኹን። ሕጂ እሶም ኣብቶም ተፃወትቲ ኮነ ኣብቲ ጋንታ ዝፈጥርዎ ፅልዋ ኣይደኑ። ሓንሳብ ሓንሳብ እንታይ እየ ዝብል ሲ፣ ካብ ኣብ ማስ ሜድያ ኮንካ ምዝራብ ሲ፣ እቲ ኣብቲ ባይታ ወሪዶም ነታ ጋንታ ተድሕግዝዋ፣ ዓቕሚ ፈጢሮም ከምተን ካልኦት ጋንታታት ብተፃወተን ገይረን ወይ ብናይ ቀደም ኣባላተን ገይረን ዝምራሓ ናብ ዓወት ዝኸዳ ዘለዋ፣ ንሶም እውን ንሱ ክገብሩ እንተዝኽእሉ ኣብ ነፍሲ ወከፍ ፀወታ፣ ገለ ተፃወትቲ ሲ፣ ኣነ ካብ ፖግባ ጀሚርካስ ብዙሓት ተፃወትቲ ሲ ብርእይቶ ናይዞም ዓይነት ሰባት እዚኦም ሞራሎም ዝተተንከፈ ብዙሓት እዮም። ብፍላይ ኣላ ቃል ዝብልዋ ኣነ ካልእ ሰሚዐ ደ ይፈልጥ፣ ኣብኦም ጥራይ ትበሃል፣ ናይ ዩናይትድ ማልያ ክገብር ዘይበቅዕ ተፃዋታይ እዩ ኢልካ ምግላፅ እንታይ ማለት እዩ? ሕጂ እዚታት ብሓቂ ዩናይትድ ካብቲ ዝርብሽ ነገር እዩ። ስለዚ ቴንሃግ ድማ ዝተደጋጋሚ ዓወት ረጊኡ ክሓስብ ዘሎ ሽግራቱ ክፈትሕ ኣብቲ ጋንታ ዝሕግዞ መስለኒ። ሶ ናብ ምርግጋእ ትኸይድ ኣላ ድያ? ገና ሕጂ እውን ዓበይቲ ፈተንቲ ፀወታታት መፅእ ኣሎ። ኔክስት ሰሙን ምስ ሲቲ ክፃወቱ እዮም። ኣብዚ ማእከል ሰሙን ናይ ቻምፒየንስ ሊግ ኣገዳሲ ፀወታ ኣለዎ። እዘን ክልተ ፀወታ ርእሶም ኣቕኒዖም ተወፂኦም ብልክዕ ብዙሕ ነገር ክቕየር እዩ። እንተ ኣብ ፀወታ እዚ ክሳራ መፂ ከዓ ናብቲ እንዳ ግሌዘር ዝብል ዘረባ ምምላስ ኣይተርፍን እዩ ማለት እዩ። ጉዳይ እንዳ ግሌዘር ኣልዒልካ ትሰምዐኒ ኣለኻ ዲኻ? እወ፣ እወ፣ ሰማዕካ ኣለኹ። ድሃይ እንዳ ግሌዘር ከ እንታይ ኣለካ? ናብ እንታይ ትሸየጥ ድያ ዋላ እንታይ እያ? ኖ፣ እንታይ እዩ እቲ ሓላፍነቶም ነቲ 25% ዝገዝኣ ተዋሂቡ እዩ ገለ ክበሃል ዝፀንሐ ወረ ሓሶት ምዃኑ፣ ንሶም ገና ኣብቲ ናይ ምውሳን ስልጣን ከም ዘለዉ እዩ ተገሊፁ ዘሎ። ስለዚ ወላ ሓደ ዝተለወጠ ነገር የለን። ሕጂ እውን እቲ ርእስቲ ክቕፅል እዩ ማለት እዩ። ኦኬ፣ ሓራይ በቃ ፅቡቕ። ካልእ ኣብዚ ንኺድ ናብ ናይ እስራኤልን ፍልስጤምን ከዓኒ ብዛዕባ ናይ ሳላሕ ቤንዚማን ርእይቶ ብዛዕባ እዚ ውግእ እስራኤልን ፍልስጤምን ንቤንዚማ ዓቢ ሽግር ኣምፂኡሉ ኣሎ። ንሳላሕ ከ እንታይ ሳዕቤን ኣምፅአሉ ዝብል ማለት እዩ። ኣብ ታሕቲ ኣለካ ተንብቦ ትኽእል ኢኻ። ቤንዚማ። ቤንዘማ እታ ዝሃባ ርእይቶ ወይ እታ ዝሃባ ኮመንት ሲ፣ እቶም ኣብዚ ኲናት እዚ ብኣስካሕካሒ መንገዲ ዝሳቐዩ ዝሞቱ ዘለዉ ንጹሃን ቆልዓ ሰበይቲ ምእንትኦም ሲ ጸሎት ይገብር እዩ። ሕጂ እዚኣ I don't know እንታይ ዓይነት፣ ማለት እንታይ ዓይነት መግለጺ ይወሃባ ብዝኾነ ሰብ ኣይርዳእንን፣ ግን ክህብ ነይርዎ ከም ማንም ሰብ ማለት መጀመርታ ድቕድም ሂማኒቲ መን ኣይኮነን። ኲናት እንተተገይሩ ሲ፣ መንም መን እዮም ኲናት ዝገብሩ ዘለዉ ኣይኮነን እቲ ፖይንት። ኲናት ምስ ተገብረ ግን ሰብ ክመውት እዩ፣ ክዓኒ እዩ፣ ክጠሚ እዩ፣ ሰብ ክስደድ እዩ። እዞም ኩሎም ነገራት ክመፁ እዮም። ስለዚ እቲ ቀዳማይ ድሕስበካ ኲናት ምስ ተባህለ መን እያ ቅንዕቲ መን እያ ዘይቅንዕቲ ዘይኮነሲ ትጉ ድጠፍእ ወይ ድማ ትጉ ኣብኡስ ግዳይ ዝኸውን ዘሎ ንፁህ ሰብ እዩ። ስለዚ እዚ ርእይቶ እዚ ብምሃቡ ቤንዘማ ድማ በቲ ብዙሕ ናይቲ መንግስቲ ኣካላት ከም ኣንጻር እስራኤል ከም ዝተዓጥቀ ወይ ኣንጻር እስራኤል ርእይቶ ከም ዝሃበ ጌርካ ብዓብዩ ምስ ሓማስ ከም ዝደናገጽ፣ ምስቶም ብራዘርሁድ ዝበሃሉ ናይ ግብረ ሽበራ ትካል ምስኦም እውን ርክብ ከም ዘለዎ ጌርካ ክኽሰስ፣ ብዓብዩ እውን ዜግነት ናይ ፈረንሳ ክምንጠል ክሳብ ክንድኡ ዝኸደ ጸለመታት መጺኡ። እቲ ናይ ቤንዘማ ወኪል ድማ እዚ ዝተገብረ ፀለመ ካብ ዜሮ ተበገሰ እዩ። እቲ ዝሃቦ ርእይቶ ከዓ ንሓማስ ዝድግፍ እዩ ወይ ድማ ምስቶም ብራዘርሁድ ዝበሃሉ ይስለፍ እዩ ዘስማዕ ኣይኮነን። ስለዚ ክሲ ከነቕርብ ኢና ይብሉ ኣለዉ ማለት እዩ። ሓፈሻዊ ሕጂ ንምንታይ እዩ ናብቲ ኩዕሶ እግሪ እቲ ፖለቲክስ ዝኣቱ ዘሎ? እንዲ ንባዕሉ ሲ ዓሚ ብዛዕባ ዩክሬን ዝነበረ ሆይ ሆይታ ኣብቲ ብዓብዪ ኣብቲ ናይ ኤውሮጳ ፀወታታት፣ I don't know፣ ሎሚ ንዓይ ኮይኑ ዝረኣየኒ ማለት እዩ። ቶታሊ ንሕና ንሪኦ ረኣዩ፣ ንሕና ንሰምዖ ስምዑ፣ ንሕና ንሓስቦ ሕሰቡ ዝብሉና ዘለዉ ኮይኑ እዩ ዝስምዓኒ። ምሽ እቲ ብዙሕ ግዜ ሲ ሰብ ሲ እንታይ እዮም ዝብሉ፣ ናብ ዝኾነት ሃገር ናብ ዝኾነ ገለ ረብሓ ድዮም ካልእ ዕላምኦም ክደልዩ ከለዉ ሲ እዛ ሃገር እዚኣ ሰብኣዊ መሰል ኣይተኽብርን እያ፣ ናይ ሓሳብ ናፅነት ኣይትፈቅድን እያ እዮም ዝብሉ። ሓቂ ዶ? ስለምንታይ ደኣ ንኻልእ ሰብ እሶም ናይ ሓሳብ ናፅነቱ ይኽልክሉ? ሕጂ ብዙሕ ርእይቶታት መፅእ ኣሎ። እቲ ዩክሬን ተወሪራ እንተ ደኣ ክንዱ ሓሚምኩም ሲ ንምንታይ ክሕል ፍልስጤም እንተተወሪራ ከምኡ ዘይከውን ገለ እዚ ኦኬ ደሓን ግደፍዎ፣ ነቲ ናይ ፖለቲካ ጉዳይ ዝኾነ ይምልከተና። ግን ኣብቲ ኩዕሶ እግሪ ንምንታይ ይኣቱ እቲ ርእስቲ? ብዓብዩስ፣ ምሽ ብሓፈሻ ሲ ነቲ ዝመውት ዘሎ ንፁህ ህዝቢ ኣፍ ክትኮኖም እቲ ፅልዋ ተጠቂምካ ማለት እዩ። ኩዕሶ እግሪ ንፍቕሪ ንሰላም ስለ ዝኾነ እዚ ሰላም እንተዘየልካ እቲ ኩዕሶ እግሪ እውን ክህሉ ስለ ዘይክእል ነዚ ነገር እዚ ወፂኦም ሓሳቦም ክብሉ፣ ምናልባት ሕጂ እንታይ ናይቶም ተፃወትቲ ፅልዋ ይዓቢ ኣሎ። ንኣብነት ናብ ሳላሕ እንተርኢና ሲ፣ እቲ የዕራብ ሕብረተሰብ ከም ዝፅበዮ ሓሳቡ ክህብ ከም ዝፅበዮ ይፈልጥ እዩ። ሓሳቡ ምስ ሃበ ድማ እቲ እንጀርኡ ዝኣርየሉ ዘሎ ቦታን ዓድን ከዓ እንታይ ዓይነት ኣተሓሳስባን ኣረኣእያን ከም ዘለዎም ከዓ ይፈልጥ እዩ። ስለዚ ኣብ መንጎ እዚአን ተቐርቂሩ እታ ርእይቶ ዝሃባ፣ ቲንክ 18 ሚልዮን ገለ እዮም ተኸታቲሎሞ ላይፍ ወፂኡ ክዛረብ እንከሎ፣ እንታይ ኢሉ? እታ ኣጋጢማ ዘላ ኩነታት መን ገለ ብዘየገድስ ነቲ ንፁህ ህዝቢ ዝጠሚ ዘሎ ግን ዝሽገር ዘሎ ተዓፂዱ ዘሎ ግን መግቢ ክኣትዎ ከም ዘለዎ እቲ ኩናት ደው ንክብል ድማ እቶም ዓቕሚ ዘለዎም ሓያላት ሃገራት ወይ ድማ ወገናት ግቡኦም ክገብሩ ከም ዘለዎም እዩ ተዛሪቡ። ስለዚ እቲ ንቤንዘማ ወሪድዎ ዝበሃል ዘሎ ነገር፣ ምናልባት እንታይ ሓቅነቱ ብሕጂ ንሪኦ እኳ እንተኾነ ግን እቲ ደጋጊምና ንሪኦ ነገር ተሊ ግን እንታይ ነቲ ናቶም ኣተሓሳስባ እንተዛ ዘይደጊፍካስ ግጉይ ኢኻ። ንኣብነት ሲ ኣብዚ ቅነ ክሪስማስ ዝግበር ነገር ኣሎ። እቶም ካፒተን ሲ ነቲ ናይ LGBT ምልክት ክገብርዎ ይግደዱ። ገለ ተፃወቲ ድማ ንዕኡ ከወዓውዕሉ ወይ ናቱ ደገፍ ክገልፁ ፍቃደኛታት ከም ዘይኮኑ ይዛረቡ ማለት እዩ። ሕጂ እዚ ስለ ዘይገበሩ ብዙሕ ነገር እዩ ዝወርዶም። ሕጂ ንዓይ እንታይ እያ ዘይትርድኣኒ፣ ከም ሰብ ክትቃወሞም ጌጋ እዩ ኢሎምኻ፣ ኦኬ፣ ምክንያቱ መሰል ናይ ሰብ እዩ፣ ኦኬ ኢልካ ክትድግፎም ግን ንምንታይ ትግደድ? ሰብሲ ነናቱ እምነት፣ ነናቱ ኣናብራ፣ ነናቱ ማሕበራዊ ኣካይዳ ኣለዎ። ስለዚ ኣንፃሮም ወፂኻ ይትቃወም፣ መሰሎም ኢሎም፣ ኦኬ፣ ግድን ደግፎም ከ እንታይ ማለት እዩ? ሕጂ ንእስራኤል ኣይትቃወማ ኢሎምኻ፣ ኦኬ፣ ደግፋ ግን ግድን ሰብ ነናቱ ተሓሳስባ ኣለዎ። ሕጂ ብዓብዪ ዘብሁ ነገር ግን ኣብቲ ኩዕሶ እግሪ ምእታዉ፣ ኩሉ ሲ ኩሉ ነፍሲ ወከፍ ፓርት ኣብ ዓለም ዘሎ እቲ ሞሃቲ ድምቕ ዝበለ ኣይኮን ዝኾነ ፅፍሕታት ሲ በቃ ከምዚ ናፅነት ከም ዘይብሉ ይረኣየካ ማለት እዩ። ድሕርታ ንሓደ ወዲ 14 ዓመት፣ ወዲ 15 ዓመት ሩስያዊ ኣብ ስፖርት ዝነጥፍ ሲ ራሻ ንዩክሬን ስለ ዝወረረታስ ኩዕሾ እግሪ ኣይትፃወትን ኢኻ፣ ኣብ ውድድር የለኻን፣ ኣብ ብሽክለታ የለኻን፣ ኣብ ባስኬትቦል የለኻን ትብሎ እንተ ኣሊኻስ ጌና ፅልኢ ሒዙ እዩ ክዓቢ ማለት እዩ። ሕጂ እቲ ፊፋ ንባዕሉ I think ክልውጡ ሓሲቦም ነይሮም። ኣብቶም ንኣሽቱ ሲ ኣብቶም መንእሰያት ሲ ፍታሕ ክገብሩ፣ ዩክራይን ግን እቲ ፍታሕቲ እንተገይሮም ንሳ ኣብቲ ውድድር ከም ዘየላ ገሊፃ። በዓል እንግሊዝ ከዓ ስዒበና ድሕሪኡ ዳግመ ግምት ጌርና ኣለና ኢሎም ገዲፎሞ ማለት። ስለዚ ዳግመ ግምት ጌርና ኣለና ዘይኮነስ ነቲ ናይ በዓል ኢንግላንድ ገለ ፅልዋ ክንሰግሮ ይንኽእልን ኢና ማለት እዩ። ስለዚ እቲ ስፖርት ብዓብይቲ ኩዕሶ እግሪ ከምዚ ዓይነት ነገር ክኣትዎ ከሎ ንመፃኢ ፅቡቅ ኣይመስለንን። ስለዚ ንሳላሕ ድማ ምናልባት ተጠንቂቑ ድበላ ነገር ከምኣ ማለት ሸለል ኢሎም ዶ ይሓልፍዋ ይኾኑ ወይ ምስ ኣገደሶም ከዓ የልዕልዋ ኮነ ሓደ መዓልቲ። ሕጂ ንቤንዘማስ ዜግነቱ ክሳብ ምእላይ ገለስ ተሓሳስበኒ ነይሩ። ብዓብዩ ግን ቤንዘማ ኣብቲ ናይ ኩዕሶ እግሪ ዘመኑ እውን ንፈረንሳ ካብቶም ደይሰርሑላ ተፃወትቲ እዩ። በቲ ንሱን ምስኡ ዝነበሩ ተፃወትትን ዝገበርዎ ጌጋ ቀደም ካብቲ ሃገራዊት ጋንታ ምስ ተኣለየ ድሕሪ ነዊሕ እዩ ተመሊሱ። ኣብቲ እተመለሰሉ ከዓ እዛ ወርልድ ካፕ ከዓ ብሰንኪ ኢንጁሪ ከበርክተላ ኣይከኣለን። ስለዚ ብኡ እውን ሕጉሳት ኣይኮኑን መስለኒ። ምናልባት ካብቶም ዓበይቲ ዝበሃሉ ተፃወትቲ ናይ ፈረንሳ ገይሮሞ ነይሮም እንተዝኾኑ ኣብታ ሃገራዊት ጋንታ ፈረንሳ ሲ ዓቢ ግደ ዘለዎም በዓል ዚዳን ገለ ኢሎሞ ነይሮም እንተዝኾኑስ ከምኡ ዶም ተባህለ። ሕጂ ኣልጀርያዊ መበቆሉ ስለዚ ኢልካስ ኣይደለም። እዚ ናትና ኣብዚ ኣፍሪቃ ርእስና ሒምምና ዘሎ ኣተሓሳስባ ኣብኦም ክትሪኦ ከለካ እዚ ኣንኤክስፔክትድ ይኾነካ ማለት እዩ። ስለዚ ሳላሕ ከዓ ሆፕፉሊ ኣብቶም ምስሊ ናይ ፕሪምየር ሊግ ንሶም እቲ ኢንዳስትሪ ናቶም እውን ይገድሶም እዩ። ሶ ክሳብ ክንዱ ደፊሮም ዶ ንዕኡ እውን ሓደ ነገር ይፈጥሩሉ ኮኑ ኣይፈጥሩሉን ንሪኦ ኢና። ግን ስጋብ ሕጂ ሸለል ኢሎም ኣለዎ መስሉ ብዓብዩ እውን ሽዑ ንሽዑ ተኸፊቱ እቲ መግቢ ገለ ከም ደኣትዎም ተገይሩ ኣሎ። ሕጂ ፅልዋ ናይቶም ተፃወትቲ ቀሊል ኣይኮነን። ምክንያቱ ብሓንቲ ትዊት ልዕሊ ቢልዮን ሰብ ከስምዑ ክእሉ እዮም ማለት እዩ። ግን እቲ ብዓብዩ እቲ ኩዕሾ እግሪ ዝግበር ዘሎ ምትእትታው ካብቲ ዓምስ ደስ ዘይበለኒ ነገር ገለስ ብፍላይ ኣብ ኤውሮጳ ሲ ኩሉ ዓይነት ሃገራት ካብ ኩሉ ዓይነት ክፍሊ ዓለም ዝመፁ ተፃወትቲ ኣብ ዘለውሉ ቦታስ ናይ ኩሎም ስምዒትን ክብርን ክትሕሉ ክትክእል ኣለካ። ከምቲ ልክዕ እቲ ዓሌታውነት ዝበሃል ዝቃለስዎ ዘለዉ ኣድልዎ እውን ክቃለስዎ ክኽእሉ ኣለዎም። ናይ ዩክሬን ባንዴራ ኣብቲ ሪዛልት ዝነግር ቦታ ትቕመጥ ገለ እንታይ እዩ? ገለ ሕጂ ብዙሕ ኣሰካፊ ነገር እዩ ዘሎ። ንቤንዘማ ገጢምዎ ዘሎ ነገር ድማ ከመይ ክፍታሕ እዩ ክንሪኦ ኢና። ግን ድመላለስ ኣሎ። እዚ ኣብቲ ዘየድልየካ ግዜ ምስ በፃሕካ ኣብቲ ዋንጫ ዓለም ዝዕወታሉ ብዙሕ ነገር ካብቶም ተፃወትቲ ዝደለያሉ ግዜ ከም ደቂ ኤውሮጳ ይሓስብዎም። ኣብ ዝደልዮ ሰዓት ከዓ እቲ ሓቀኛ መንነቶም ምልዓል ዝበሃል ኣርእስቲ እቲ ብጀርመን ዝረኣናዮ ንበዓል ኦዚል ዘጋጠሞም ነገር ገለ ይደጋገም ኣሎ። ምናልባት ንብሕጂ ዘለዉ ተፃወትቲ ዓቢ ትምህርቲ ክኸውን ይኽእል እዩ። እቲ ነተን ኤውሮጳውያን ጋንታታት ምምራፅ ክብረት ከም ዘስእኖም መወዳእቱ ርኢና ኢና። በዓል ሳካ ሲ ፔናልቲ ስለ ዝሰሓቱ ዝወረዶም ነገር ራሽፎርድ፣ ሳንቾ ገለ። ስለዚ ዓቢ ትምህርቲ ክኸውን ይኽእል እዩ። ሞሪኖ እንታይ ኢሉ ነይሩ? ተፃወትቲ ናይ ካልኦት ሃገራት ሲ ምስ ካልኦት ሃገራት ኮይኖም ክፃወቱ ክፍቀደሎም የብሎም። ምናልባት እዚ እንተዘይግበር ነይሩ እዚ ፈረንሳ ዝወሰደቶ ዋናጩ ወይ ዝበፅሓቶ ክብርታት ምናልባት ዘይምበፅሓቶ እውን ክትከውን ትኽእል እያ ማለት እዩ። ስለዚ ነቶም ካልኦት ኣፍሪቃውያን ተፃወትቲ ወይ ድማ ደቂ ካልእ ሃገር ምናልባት ብራዚል እኮ ኣዝዮም ብዙሓት ካብ ምዃኖም ንላዕሊ ዕድል ስለ ዝስእኑ እዮም ዳርጋ ትብሎም ትኽእል። ገሊኦም ኦፖርቹኒቲ ክረኽቡ ክብሉ ናብ ካልኦት ሃገራት ናብተን ዝዓበዩለን ገለ ዝውግኑ። እዞም ኣፍሪቃውያን ተፃወትቲ ግን እቲ መወዳእቱ ነተን ሃገራቶም ክውክሉ ከም ዘለዎም እዚ ተደጋጋሚ ዝመፅእ ዘሎ ነገር ሓደ ዓቢ መልእኽቲ የሕልፈሎም ክኸውን ኢለ ተስፋ ገብር። ፅቡቅ። ኣራይ ኢሳቅ ከማን ይፃወት ክኸውን ናይ ኤርትራ ይፍለጥ። ሆፕፉሊ። ከማቶ ኮይና ፅቡቅ እያ። ብዝኾነ በቃ ናይ ሎማዓንቲ ዝሃብካና መደባት ኣዳሊና ነበርና እዚአን ነይረን ናይ ወግዒ ስፖርት። ብሽመይን ብሽም ተኸታተልቲ ከዓ የመስግነካ። ኣብ ዝመፅእ ናይ ቻምፒየንስ ሊግ ኣሎ፣ ኣብኡ ስጋብ ንራኸብ በቃ ሰላም መዓልቲ፣ ብሩኽ ምሸት። እሺ ሰማሓወይ፣ ቅድሚኡ ግን ነዞም ተዓዘብትና ማለት እዩ፣ ከምቲ ቀዲምካ ዝበልካዮ ከምዚ ኩሉ መደብሲ ብርእይቶን ሓሳብን ናይቶም ተዓዘብትን ኣብ መንጎና ብዝፍጠር ርክብ እዩ ዝዓቢ እሞ፣ ሶ ርእይቶኹም ሓሳብኩም ሃናፂ ትብልዎ ርእይቶኹም ክትቡና ብዓብዩ ከዓ ተኻፈልቲ ክትኮኑ ደስ ይብለና። ኣነ እቲ ሓሳባትኩም ኣብኡ ክትፅሕፉልና እሞ ንሕና ካብቲ ንገብሮ ፕሮግራም ኣብቲ ምጅማር ድዩ ኣብ ምውዳእ ድዩ ነቲ ሓሳባትኩም ከነቕርቦ። ምክንያቱ እቲ ሽማ ከም ዝሕብሮ ወግዒ ኢና ኢልና። ወግዒ ድማ ሓደ ሰብ ዝዛረብ ሓደ ሰብ ዝሰምዕ ኣይኮነን፣ ሓቢርካ ይህን ሚህን ትበሃለሉ ስለ ዝኾነ ኣብዚ ነገር እዚ ክትሳተፉ ሸር ሳብስክራይብ ብምግባር ድማ ከተተባብዑና ምሕፀን። ቴንክ ዩ። እዎ ከምዛ ዝበልካያ ዘረባ ቆይቋ ነራ ተትኸውን ክንደይ ሰብ ተኣኪቡ ከራስነካ ንዓኻ ንዓይ ከራስነኒ እዚኣ ክንደይ መኣተወ ናይ ብሓቂ ባልባል ምበለት ነራ። ግን ሃባ ነዳዲ እንዳበሉ በቃ ሸር ተቆራሪፃ እንዳኸደት ናይ ብሓቂ ክንደይ ምኸደ። ግን ኢትስ ኦኬ፣ ደሓን ቀስ ብቐስ ነቨር ጊቭ ኣፕ ድበሃል ኣሎ። ግን ሓደ መዓልቲ ከዓ ለውጢ ከዓ ድበሃል ኣሎ። ለውጢ ማለ ናይ ወረ ትገብራ ከመይ ኣታ እዛ ቻነል ተባላሻ ጥራይ እዮም ዝብሉኻ። ሽዑ ባዕልኹም ኣባላሽኹማ ኢኻ ትብል። ኣነ ፅዕር ኣለኹ ብዓቕሚ ሓቂ ብእምነት ተሓጊዞምኒ ፅቡቕ ኣይንሕግዘካ ኢና ቀይራ ናይ ወረ ተኢሎምኒ ከዓ ኢለካ እየ። ከምታ መጀመርያ ዝበልኩኻ ኣነ ተዛሪበ እየ ሓንቲ ንመራረን ማይ ዘይጠዓመ ሓዊ ሓዊ ዝኾነ እየ ድብሎም። ዋላ ኣብቲ ኢንስታግራም ገለ ዝጥቅዖ ኣሎ ሓዊ ሓዊ ዝኾነ ትሕዝቶታትና እየ ድብሎም። በቃ ከምኣ ልብኻ ቶግ ትብል ወረ ምፀልካ ብኣ ብውዒታ ከላ ሸረኽረኽ እንዳበለት ናይ ብሓቂ I don't know for some reason እዚ ብሬኪንግ ኒውስ ሓድሽ ነገር ቀልጢፈ ሰምዖ ብገለ በቃ ገርመካ እዩ። እዚ ደሓር ደሓር ምስ ዓሰወ ምስ ሰበበ የምፅዎ ኣብዚ ስቕ ትብል ምሽ ኣለካ። ከምኡ ኣቴንሽን እቲ ሜድያስ ንከምኡ ኣይጥቀመሉን እየ ነይራ። ንስፖርት ፅቡቕ ነገር ንሰብ ድምህር ደዘናግዕ ገለ ኢለ እምበር ንረብሓ ንገንዘብ ንቢዝነስ ደልየሉ ተዝኸውን ቀሊል እዩ፣ ኢዚ እዩ። ኤክስፕራንስ ኣለኒ ቀሊል እዩ። ከመይ ጌርካ ተብሎ ግን ንከምኡ ይደለኹዎ ንሓቂ ዘረባ። ሕጅስ ክንቅየር ኢና ንደሊ ዘለና ከም ሕብረተሰብ ሲ ክንቅየር ካብቲ ቤላቤሎ ወፂና እቲ ቁም ነገር ክንህሉ እንዲና ንደሊ ዘለና። ሶ ያ ቀስ ብቐስ ኮይኑ ከዓ ዝስማዓኒ ክመፅእ እዩ። ኣጆና። እታ ግምት ንሰደሎም ኣለና ንኸነውፆም ደልና ክስሕቡና ድዮም ክንኣቱ ዲና ሰብ እዮም ክወፁ ንሪኣ ኢና ደዓን። እሺ፣ እሺ፣ ሰማይ። ዘረባ ኣብዚሕና።